ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ጎደሎ፣ ናንጠልካዮም ጠረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመድካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንድብድብ። ንጭረት ብተመገላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ ሓመድ ድቤና ደው ንኸርክብ። ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁሉ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁሉ ወሊዑ ፋና። ባና ናጽነት በሪሁሉ ወሊዑ ፋና። ባና ናጽነት በሪሁሉ ወሊዑ ፋና። ባና ናጽነት በሪሁሉ ወሊዑ። ወሊሊት ለመረር ከደዩ፣ ወሊሊት መረር ከደዩ፣ አፌም ወለጣጋ ወላት ቀጤ በዲት፣ ሰንቅ አሺማይቱ ሊልና ለድት። አብልት ለገም ንሳል ቆረድት። መላላሹንን ካተ ምታላክሩድን ቀድት። ሰይፍ ሳቀተና ለቡሳቆ ለድት አደዶሚ ነምር እንተ ምኒ ታድል ለርድቶም ከለው ላስተር ምኒ ገድድ። ናንሰኪ ወንፈቴ ወለደ ወዴ ብልሊ። ናንሰኪ ወንፈቴ ለወደ ወዴ። ወደ ብልሊ ሸረፍነ ወኩል አቡበከር ወዓሊ ምዶል ሐተ ገበና ወርድ ብነ ወምዓሊ። ሕድ ሰኔ ጠለቡ ጥቂ ሳየቲ ከሊ ኔነ ኪረት አልማረ ነትሃፍራ ወሊ ሄነ ጀበል ሳሰነገ ወጋሽ ከሊ። ኔና ብልጃሎ ደደት ጋቢ ለወሊ ኢጣብጡ ፍረትና ጠልቀሽሊ መሊ። ምዲር መቱቱ ለሰውረት ፈጀራ ዋሬ መቱቱ ለተለው ከረ አድለ ዳይደት ጋይደቱ ምዶር ገብት በደረ ወአድለ ወቀል ስሜቱ ጀረድት አስተረ ጋንታ ሀላታ ጡረ ወሰቡረ ሜካል ዋፈረ ጣውረ ወከቢሮ እትቀይ ወሙር ምዲር ድሎ ኢላጣረ ሰበጉ ወጣር ገለላ ፈቴር ምናራ አካል ለሸቦ ጊድ መጢ ከበራ መለይ ለገበት ምን ገቢ እንደ ዳግም መንሰራ ወምሽዊት ለበርድ ላሌ ታመት ሊሳራ። ሊሊት ለመረር ከደዩ ወሊሊት ለመረር ከደዩ ሊሊት መረር ከደዩ ሊሊት ለመረር ከደዩ። በላሽ ገቢ ሳይቡ ሐዋ ምን ማላሽ ኮክር በመንቶ ኪሸንን ጋበት ላተ ለነክር ሕነ ፈጅር ስጋና ኩሉ ለገቢነት ፈክር ምንም በልስና ሳሜ ምንም ዋረና ተክር። ላታ ምን ቀዋጅብ ተሪ ገዲም እንደክር ምን አድላትና ንትናወል ትትናበላ ነክር እማ ሜንጉር እንዋሌ ሀየት ግርጉር መክር እብ ግንዳለ ነታንጠል ደና ቦታ ትንከርክር ኢባቡዬ ናታበ በዶልካ ላሻግባይ ናትበክር ማለ ጅቡን ውሙም ኔገሮት መናክር። ሊሊት ለመረር ከደዩ ወሊሊት ለመረር ከደዩ ሊሊት መረር ከደዩ በል ሰኔት ሚታ ሌላ ወዴና ምን ተሙረ ተሪ ከናቱ ላና ጀብዴና ሰላበያ ይቃበና ምን ደማ ይትፋሌና አብረት እንታ ከወኒ ምላል ሴቲ ዳዴና ከም ስላሳ ለብና ወከም ግማም አብዴና እንተርብ ለገቢል መረቢ ተትፈዴና እምበላንጀ ግሉል ኮና ቶረ ይሬና ዴዲ በርጆ ተሬትሌና። ሊሊት ለመረር ከደዩ ሊሊት መረር ከደዩ ክለት ተመር በናምር እጥም ልግባ ውትመራር ስዴሪ ትተመር በስርዋን ለጀራር እብሱራታ ትተመር ሸሙይ ሳጥረቶ ተባር እባብያታ ትተመር ግዳፍ ዋይደት ወክራር እብትራሳ ትተመር በግሉባ ምሳራር እብንሳ ትተመር ሕወይ ዋይደት ወአክዋር ወብደዋራ ትተመር ሰይፍ ልኩፍ ረስ ብራር አምልኪ ትተመር ፈጅር ረዲት ወወራር ፈጅር ማዕርግ ትተመር ድፋት አትካራር። ፈጅር ማዕርግ ትተመር ድፋት አትካራር ውብሰኔተ ትተመር እታስ ትግባ ውታግዋር ኢቤማነ ትተመር ረቢ ትሐምድ ታዕባር። ወለዳመ ለዊት ሄላይ ምን ታድዩ ለጥም ዲበ ባዊት ገሮባያ መንጋ ኩፉል ዲመላዊት ግሬ ጊማይ ከረም ሽግሊል ባልስላዊት። ወለዳመ ለዊት ሄላይ ምን ታድዩ ለጥም ዲበ ባዊት ወገሮባያ መንጋ ኩፉል ዲመላዊት ወግሬ ለጊማይ ከረም ሽግሊል ባልስላዊት። ሊሊት ለመረር ከደዩ ሊሊት ለመረር ከደዩ ኔጋር ወላ ሐጋረት ዕዳል ጣላባና አውላዴት ለባረት ክሎት ለሸማክሬ መውና ወሬ መሹሽ ለታረት ገሌል ሀይል ልትባረጅ ወገሌል ሀይል ልትዋረድ ኩሉ ሊረ ወሳሜ ምን ትትቀርቀፍ ንጋረት። ምን ተሙረ ዋዳት ሌብ ሻሬት ወለላመት ለለምር ጎዬ ብክም ብሻረት። ሊሊት ለመረርከ ደዩኔ ጋር ወላ ሐጋሪት የዳል ጣያ ለባና አውል ሐዴት ለበረት። ክሎት ለሸማ ክሬማውና ወሬ መሹሽ ለታረድ። ኩሉ ልሬ ወሳሜ ምንትትነቀብ ምንትትቀርቀብ ንጋረት። አዴ ድፋይጋ ምሌና እግል ዕልም ዋዳረት። ምን ተሙረ ዋዳ ድሌት ለሻረት ወለላመት ለለምር ጎየ ብክም ብሻረት። በጅር ለበሸል ጃማ የታተ ዳርዋይና። ኢዴ ብነ ወንሳ ልበይ ቃርት ፋታይና። ኢዴ ብነ ወንሳ ልበይ ቃርት ፋታይና ንትካፈሉ እፋሻት ቀቡን ቀንት ጋሻይና። ንታሎ ይብሳልፍ ንትጋሎ ዱማዳይና። ሃና ባግና ውንሳና ወረዋጅ ባጠለ ዋይና። ኤላሎ ክፍለ አርባትና ታወል ተወል ሆባይና። መንቀሮራ ዲድሬብ አዶ በና ዋቂቅ ኣይተርባ ወመራፊት ወቶከረስ ገምሮ ተመውዳይና። ክሌሊነት እምባለ ስልዋ ውለት ነዳይና። ሄነ ለምን መንሸምን ዳይና ድሉይ ፋና ድሉይ ትወዳይና። ሄነ ለምን መንሸንን ፋና ድሉይ ወዳይና። ፎገላ ጂሪ ደዩ፣ ፎገላ ጂሪ ደዩ፣ ዳት ጎራ ሐማምር። አመደ መሮሲ ዳዩት ቤት እሳስ ሊያምር። እተሚነት በርሶ ዳምንቱ ልካን ያምር። መንቀሮራ ድምናሮ እጣት ጎራ መምር፣ ሐመደ መሮሲ ዳይ ውድ ቤት እሳስ ያምር፣ እተሚነት በርሶ ዳምንቱ ልካን ያምር። መንቀሮሮ ድምናሮ እጣት ዲባ ድዋራ፣ አመደ መርውስ ዳይ ለድራራ ግዋራ። ሊሊት ለመረር ከደዩ፣ ወሊሊት ለመረር ከደዩ፣ ዐብደላ መዳድም ለሲም ጀናይን። ለሳርያ ባቅል፣ ጎል ዐብደላ ጣውየት ትድር ወትዋቅል። ሕራይ። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከመይ ኢልኩም ኣለኹም? ከምቲ ወትሩ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝዘርኣ፣ ንሰላም ብኽብሪ ድሕልዋ እንተለኻ ህዝብና ህዝቢ ኤርትራ እዩ። ስለዚ ኣይጠራጠርን። ሕራይ እምበኣር ናይ ሎሚ ምሸት ኣርእስትና ምናልባት ቁሩብ ድንጉይ ኢለ ኣትየ። እታ ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም እንታይ እያ ትብል? ኣይንተሃመል ብሕብሮም እናቀያየሩ ዝመፁ ልኡኻት ወያነ እያ ትብል። ኣይንተሃመል ብሕብሮም እናቀያየሩ ዝመፁ ልኡኻት ወያነ ኣብ ትብል እያ ኣርእስትና። ከምቲ ልሙድ ኩሉ ግዜ ቀዳምነት ንቀዳምነት ንዓኹም ንህዝብና ስለ ዝኾነ ኣብቲ ሃይ ኢልኩም ርእይቶኹም ምስታፍ ኣይትሕመቑ። ካልኣይ ኩሉ ግዜ ክንጥቀመሉ መታን እቲ ግዜ ኸዓ ወርቃዊ ግዜና እቲ ኣነ ቅድሚ ምጅማረይ ሓሳብኩም እንተሃብኩም ተመራፂ ይኸውን። ኣነ እንድሕር ጀሚረ ኣነ ዕድል ስለ ዘይሂብ ከዓ ኣብ ድሕሪኡ ኣብ መንጎኡ ዕድል ሃበና እንተዘይበልኩም ከዓ ይሓይሽ። ስለዚ ሃይ እንተኢልኩምና ኣብቲ ኢንባክስ ክሪኤ። ኦኬ፣ ሰላም። ኣነ ከመይ ውዒልካ? ኣነ ገሸ እንኳን ሊባን ግን ዛዚ ክልቴኹምስ ኣቲኹም ኣለኹም ዶ? ዶ። ሕራይ፣ ምናልባት ናይ ሳምታይምስ ጌጋ ይፍጠር እዩ። ዕርዲ ኣትዩ ኣሎ ይብሉኒ ኣለዉ። ኣነ ኸዓ ተጸብየዮ፣ ምናልባት ኣብ መስመር ስለ ዘይረኣኽዎ ከላ ኣጋጣሚ ናይ ቴክኒክ ጉዳይ ገይሹ ኣሎ ኢለ ኣትየ ዘለኹ መስለኒ። ምናልባት ዕርዲ ኣትዩ እንድሕር ኣሎ ግን ኣነ ክወጽእ እየ ማለት እዩ። እንተሎ ሓደ ሓደ ግበሩለይ፣ ምናልባት ግን ኣነ ኣይፈለጥኩን። ክሳብ ሰዓት 8:15 ጎደል ተጸብዮ ዘሎ ኣይመሰለንን፣ ግን ኣሎ ይብሉኒ ኣለዉ። እንተሎ ማለት እዩ፣ ወይ እውን ኣነ ዘይርእዮ እንተኾይነ ሓበሬታ ሃቡኒ፣ ኣነ ክወጽእ እየ ማለት እዩ። ኦኬ፣ እስኪ ምናልባት እሞ ኣነ ኣይርእዮን ኣለኹ፣ ከመይ ትርእይዎ ኣለኹም ንስኹም ግን ኣይተረዳእንን። ኣብ ላይፍ እስኪ ሓደ ሓደ ግበሩለይ ኣትዩ ኣሎ ትብሉ ተኾንኩም። እስኪ እቶም ኣብ ቅድመይ ዘለኹም መብራት ተወልደ ኣትዩ ኣሎ ድዩ? ሓደ ሓደ ግበሩለይ። ኣነ ግን የለን ኣባይ ማለት እዩ። ምናልባት ኣነ ኣይርእዮን ኣለኹ። ኣብ ላይፍ ከም ዘሎስ ኣይረኣየና ኣሎ ንዓይ። ስለዚ ፕራይቬት ከዓ ኣይረኸብክዎን። ተሎ ግን ሓደ ሓደ ግበሩለይ እሞ ኣነ ክወፅእ እየ። ምክንያቱ እዛ ናይ ሎሚ ኣርእስቲ ንኻልእ መዓልቲ ንቕይራ። ተሎ ሓደ ሓደ ግበሩለይ። ኣሎ ድዩ የለን? ምናልባት እስኪ ሓደ ሓደ ግበሩለይ። ኣነ ኣይርእዮን ዘለኹ፣ ዋላ ኣብ ናተይ እውን ኣይመፅን እዩ ዘሎ እቲ ላይፍ ናቱ። ኦኬ፣ ሓደ ኣሎ። ኦኬ፣ ካልኦት ኣሎራ እሞ ኣነ ክገድፈኩም እየ፣ ከይትቕየሙ። ኣማራፂ ስለ ዘየለ፣ ምክንያቱ ካብ ብክልቴና ነመሓላልፍ ላይፍ ኣነ እንተገደፍኩ ሓይሽ ሓቂ ይመስለኒ። ዋላ እንታይ ይመስለኩም? ምናልባት እንታይ እቲ ናቱ መደብ ምዝንጋዕ ተኮይኑ ነታ ደለኽዋ ርእሲ ኣነ ገሊፀያ ክወፅእ ዕድል እንድሕር ተፍቅዱለይ ኮንኩም ግን ፍቓድ ካባኹም። ዋላ ኣነ እውን ኣይርእዮን እየ ዘለኹ፣ ዝገርመኩም ኣነ ኣይርእዮን ኣለኹ። ኣሎራ እሞ ደሓን፣ በቃ ደሓን፣ ምናልባት ሃይ በሉኒ እሞ ኣብ ሕፅር ዝበለ ነዚኣ ጌርናያ ንወፅእ። ሮማይት ግዜ ዘለዎ ዝጥቀመሉ ኣትየ ከለኹ ሓዳፊት በሉ ደሓን። ሕራይ በዚ እውን ውሽጢ እውን ደሓን ቀፅላ ዝብሉኒ ሰባት ኣለዉ፣ ግን ብሕፅር ዝበለ ግን ዕድል ሃቡኒ እሞ ነዚኣ ኣብ ሕፅር ዝበለ ዛዚምናያ ንወፅእ ኣብዚ ሓደ ውሽጢ ሰዓት ማለት እዩ። ስለዚ ሃይ በሉኒ። ኣነ ኣይረኣየንን እዩ ዘሎ፣ ምናልባት ግን እንታይ እቲ ፀገም ቴክኒክ ኣይተረዳእንን ኣሎ፣ ኣይተረዳእንን። ንኣይ ንገዛ ርሰ የለን፣ ኣብ ናተይ የለን። ስቲል ስጋዕ ሕጂ ይሪኦ ኣለኹ የለን። ኣሎራ ብዝኾነ ደሓን ምናልባት ሃይ በሉኒ እንተለኹም። ሕራይ መብራት ሃይለ፣ ሕራይ። ኤንወይ ደሓን ፀገም የለን፣ ናይ ቴክኒክ ጉዳይ ስለ ዘጋጥም ኣነ ኣይርእዮን ኣለኹ። ምናልባት ብካልእ ኮንኩን ኣነ ኣይርእዮን ኣለኹ። ዋላ ብናተይ ኣትየ ይረኣየኒ እዩ ዘሎ። ዝኾነ ግን ተፀቢየ ከዓ ንርብዒ ጎደል 9 ሲ ሮማይ የለን ኢለ ሰዓት 9 ኣትየ መስለና ኣብ መድረኽ ተዘይተጋግየ። ስለዚ ብዝኾነ ሃይ በሉኒ፣ ነዚኣ ደሓን ሕፅር ኣቢልናያ ንወፅእ። እዛ ሽርሕታት ወያነ ትብል ዘላ ወይ ኣይንተሃመል ብድብል ማለት እዩ። ኣብቲ ናብቲ ንርኢ። ሕራይ ተውየ። ሕራይ እሞ ምናልባት ኣካፍሉና ስጋብ ሃይ ትብሉኒ ግን ሓንቲ ሙዚቃ ከጋብዘኩም እየ ማለት እዩ። ኦኬ፣ ሃይ ስጋዕ ትብሉኒ ሓንቲ ሙዚቃ ከጋብዘኩም እየ። ኦኬ። ኦኬ። ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ኦኬ፣ ሕራይ፣ ደሓን ክንቅጽል ኢና፣ ሕራይ። ሓርበኛ ዲኖ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቀልጥምና ዝዓጥፍ ክሳድና ዘድንስ መን እዩ? መን እዩ? ኣብ ሓንቲ ሰዓት ክንርአ ኢና፣ ሮማይ ግን። ሰላም ናተይ ግን ኣይመፅን ኣሎ እዩ። ካልእ ኣይኮንኩን ኣነ። የለይትና ኣማቶም ቀናት ዓመፅቲ፣ ክንደልካ ክትፅብፅብ ግፍዖም በባሓንቲ፣ ቀበርናዮም ኣይርኢ። መብራቱ ነግረኒ ነይርዎ። ኣነ ከማን ፖስት ስለ ዘይገበረ እየ ኣትየ። ካልእ ኣይኮንኩን፣ ኩልሻዕ ፖስት ስለ ዝገብር። ዝኾነ ግን ዝግበር ነገር የለን። ከም ናተይ ግን ናይ ቀደም ኣይመፀንን ኣሎ። ንሰላም ረጊፆም ህውከት ካብ መረፁ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር መሓዋይ ኣለቑመጹ። ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣብካ ተደሰቑ ኢዶም ተፈደዩ፣ ዓለም ረየቶም ተጠሊዖም ከውዩ፣ ሓፍ ተጠቕወሉ በዓል ዓምበርበራ ሕቆኦም ተሰሩ። ኣታ ኣታ ሓዝቢ ቁሩብ ልቢ ኣለዎ። እዚ ኩሉ ክውቀር ርእሲ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም ስው ምባል ድሕትርዎ ወይ መምለስ ገዛ ኣንሲኦም እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት ንዓለም ክረብሑ እዮም ዝንብዕ ናይቲ ኣየድልዮምን ኣይግብኦምን ምሕረት ባርዕ ኣይሃምኮም ይቀጽዑ ብሞት። ሕልሚ ክጭብጡ ሓለፍለፍ በሃልቲ ውዕረት ዘይምኖ ምብላይ ፈተንቲ ሳንቲማ ኣይረኸቡን እንትርፎ መድረስቲ ዝባል ሓዊ ኮይኑ እዚ ኩሉ ጃህራ ዝኽእሉ ኤርትራ። ኣይዞና ኣይዞና እሞ ህዝቢ ኣይዞና ሻማ ሻማ ንበላ ተዓማምና ኣሲላ የቑዑና ሎም መዓልቲ ዓዲና ዓጋት የብልናን ሓንቲ ታወሲና ቀደም ንጨከና ሕጹን ወሲልና ኣይንመልስን ኩርማጅና ምሂርና እውን ኣይንተርፍን ከይዘለልና ክርዳድ ሓንቲ ኣንፊልና ጸሪግና ሃየ ንቀላጠፍ ንሕፈስ ንመረትና ድል ከም ንረክብ ጠርጠር ይብልና ስጋብ እታ ለጋ ዕላልና ጸባና ተስታይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጥያኔ ዓይና ሰውራ እምበር ኤርትራና ኣይበቃና። እንታ ለጋ ዕላምና ጸባና ተስታይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጥያኔ ዓይና ሰውራ እምበር ኤርትራና ኣይበቃና። ሕራይ እምበኣር፣ ሃያ ይበልኩም ዘለኹም መስለኒ። ምናልባት እውን ተዓዘብትና ኣብ ደገ ድሪኡ ዕርዲ ኣትዩለ እዮም ዝብሉ ዘለዉ። ንዓይ ግን የለን ኣይመፀኒ ዘሎ። I don't know what is the problem። ዝፈለጥኮ ነገር የብለይን እቲ ፀገም። ብዝኾነ ግን ኣነ ሰዓት 8 ርብዒ ጎደል እየ ኣትየ፣ ን9 ኣይኣተወን ስለ ዝነበረ፣ ፖስቱ ናይ ገበረን ኣይረኣኽዎን። ምናልባት ብኻሊእ ኢሜይል ኣትዩ ተሎ ኣይፈልጥን። ሕጂ እውን እርኢ ኣለኹ የለን። ኤንወይ ዝኾነ በቲ ኮይኑ ግን ናይ ግዜ ኣጋጣሚ ጌጋ እዩ። ነዛ ሒዝያ ዘለኹ ኣርእስቲ ግን ግድን ክገልፀ እየ። ኣብ ሓፂር ግዜ ክንወፅእ ኢና። ምናልባት እቶም ትፅሕፉ ዘለኹም ግን ብኻልእ ከይመስለኩም ዘይ ናይ ምርድዳእ ዘይኮነስ ኣነ ስለ ዘይረእኽዎ እሱ እውን ይኣቱ ኣለኹ ኢሉ ስለ ዘይሓበረኒ ፖስት እውን ገይሩ ስለ ዘይረእኽዎ ኣቐዲሙ ስለ ዝገብር ብኸምኡ እየ ኣነ ቅድም ኢለ ኣይኮንኩን ኣትየ። 20 ደቂቃ ገይረ ካብ ዝኣቱ ከምዛ ትሪእዋ ዘለኹም እሱ ከዓ ኦረዲ ሰዓት ሙሉእ ገይሩ ኣለዎ ማለት እዩ። ሰዓትን ርብዕን ገይሩ ኣሎ ካብ ዝጅምር በቲ ሕጊ ሰዓት 8 ስለ ዝጅምር። ስለዚ ብኸምኡ እየ ኣነ ኣትየ ብኻልእ ነገር ከይትርድእዎ። ብዝኾነ ናይ ሎሚ ምሸት ኣርእስትና ከምዛ ትብልዋ ዘለኹም ሃይ ስለ ዘይበልኩምን እውን ኣቐዲመ እውን ዛዚመያ ክወፅእ ምናልባት እቲ ግዜ እውን ከምዚ ካልእ ከይመስል። ብዝኾነ ግን እታ ናይ ሎሚ ምሸት ኣርእስትና ኣይንተሃመል ብሕብሮም እናቀያየሩ ዝመፁ ልኡኻት ወያነ እያ ትብል። ስለዚ እቶም ልኡኻት ወያነ ንብሎም በዓል መን እዮም፣ እንታይ ይመስሉ፣ ኣብኡ ተንቲነ ሓደ ሓደ ክብለኩም እየ ማለት እዩ። ስለዚ ኣብ ከምኡ ኢና ዘለና ማለት እዩ። ምናልባት ራይ እቶም ልኡኻት ወያነ ንብሎም ከመይ ዓይነት ዝበሉ እዮም፣ እንታይ ዓይነት ሓሳብ ዘለዎም፣ እንታይ እዮም ዝመስሉ፣ ብኸመይ እዮም ከ ዝመፁ፣ እንታዎት እዮም ከ፣ ናትና ድዮም ኣይናትናን ድዮም፣ እንታይ እዩ ዕላምኦም? ኩሉ ግዜ ኣብዚ ዘለናዮ ህሞት እቲ ክወድቕ ዝደለየ ገረብ ኩሉ ግዜ ከይልክመካ ቀልጢፍካ ጫፍ ጫፍ ኢኻ ትቆርፆ። ምክንያቱ እንድሕር ኣሪጉ እቲ ስሩ በቲ ጫፍ ዘሎ ስለ ዝነቅፅ ሕጂ ከይወድቕ ቀልጢፍካ ኢኻ ተኣልዮ ነቲ ጫፍ ጫፉ። እንድሕር ኣረጊት ገረብ ኣብቲ ካንሸሎኻ ኣሎ ማለት እዩ። ሕጂ እንታይ እዩ ሃሪሙ ከይልክመካ ከየቁስለካ ማለት እዩ። ስለዚ ምናልባት ኩሉ ግዜ ንሕና እንታይ ይብሉ ሓደ ሓደ ወያነ ትብሉ ገለመለ ገለ ትብሉ ትኾኑ ኢኹም። ሶሻል ሜድያ ብቐንዱ መሰረቱ እንታይ እዩ? ንሳቶም ሚልዮናት ባጀት ሰሊዖም ሶሻል ሜድያ ኣትዉ። ካብዚኣ ትዓቢ መሳርሒ የብለይን ዝገርመኩም። ኣነ ብሶሻል ሜድያ ከዓ ንህዝቢ ሒዘ ከዓ ይምክሕ ኣነ ብሶሻል ሜድያ። 40 ይውፃእ፣ 14 ይምፃእ፣ ፓይሎት ይምፃእ፣ ወላ ኣግኣዝያን ይምፃእ፣ ወላ ተወልጀ ይምፃእ፣ ወላ ወያነ ባዕሉ ብቐንዱ ይምፃእ፣ በዚኣን ካልኣይቲ መሳርሕትን ገይረ ንህዝበይ ሒዘ ዝምክሕ ብሶሻል ሜድያ ኣነ ዝገርመኩም። ካብ መጀመርያ ስጋዕ ሕጂ ምክሕ ብሶሻል ሜድያ። ኣነ ግን ኢለኩም እየ፣ እዛ ጫፍ ሓንቲ እየ፣ እዛ ጫፍ ናይዛ ፒሮ እየ። መን እዩ ደመክሓካ ተልኩምኒ ግን ነዚ ህዝቢ እዚ ሒዘ ግን እምክሕ ብሶሻል ሜድያ። ኣንጠረኛ ምፃእ፣ ጠንቋሊ ምፃእ፣ ኣነ ፍላስፋ እየ ምፃእ፣ ብሶሻል ሜድያ ነዚ ንዓና ንህዝብና ክበታትን ሓድነትና ክደፍር ዝመፅእ፣ ልእላውነትና ክወርር ዝመፅእ ብሶሻል ሜድያ ማለት እዩ። ንህዝብና ፋሕፋሕ ዘብል ክመፅእ ሓንቲ መዓልቲ እንኳን ለይቲ ድቃስ ደቂሳ ኣይትፈልጥን እያ ኣነ እንድሕር ከምኡ ዓይነት ርእየ። መዓስ እያ ትወግሕ እሞ መልሲ ክበላ ነዚኣ ይብል። ምክንያቱ እሳ ስለ ዝኾነ ስራሕ እዩ። ኩሉ ግዜ ሃንደበታዊ እንድሕር መፂኻ ዋላ ደስ ዝበለኒ ሓንሳ ሓንሳ ኣብ ደስ ዝበለኒ ሰዓት ኣቱ እየ። ከም ልሙድ ግን 7 8 ሰዓታት ኢና ናትና ናይ ሶሻል ሜድያ ናይ መደብና መደብ ደቂ ሓደ ብፍላይ ናተይ ማለት እዩ ቻነል 1። ሕጂ ምናልባት ኩሉ ግዜ እንታይ ኢና ንብል ሕጂ ብዛዕባ ፀላእትና ኩሉ ግዜ እሶም ድሕር ዘይደቀሱ ንሕና ክንድቅስ ኣይንኽእልን ኢና። ሕጂ ሰላም ኮይኑ እንዲ ገለመታት ገለ ንሕና ምስ መንግስቲ ኢትዮጵያን ምስ ህዝቢ ኢትዮጵያን ሰላም ኢና ንገብር ዘለና። መንግስቲ ትግራይ ዝበሃል ግን ወፂኡ ኣሎ። ንሕና ኣይንፈልጦን እዚ መንግስቲ ትግራይ ሕጂ ንርኢ ኣለና። መንግስቲ ትግራይ ሃገረ ትግራይ ዝበሃል ርኢና ኣይንፈልጥን። ኣብ ሓንቲ ሃገር ክልተ ፌደራል ዘለዋ ኣይንፈልጥን። ንሳቶም ግን ብዓለም ልእላውነቶም ዝኣወጁ እሞ ከዓ ሕብሮም እናቀያየሩ ዝመፁ ስለ ዘለዉ እንታይ ይመስሉ እንታይ ሓሳቦም ንዕኡ ሎሚ ከብርሃልኩም እየ ማለት እዩ። ሕራይ ተዘይደወልኩም ሕጂ ተመራፂ ይኸውን ማለት እዩ። እቶም ሕጂ ትመፁ ዘለኹም ሮማይት ግዜ የለን። ነታ ግዜ ከዓ መታን ክንቀዳደመላ ብካልእ ቻነል ተኸፊቱ ኣሎ ስለ ትብሉ ዘለኹም እቶም ተኸታተልቲ መደብና እውን ኩላኹም እሱ ሓደ ስለ ዝኾንኩም። ሕራይ ቀዳማይ ዝጥቀምሉ ሜላታት ኣይኖት እዮም? በዓል መን እዮም ከ? ተወልጀ። ተወልጀ ዝበሃሉ እንታይ ይመስለኩም? ከምዚ በዓል ኣብ ኣስመራ ዝተወልዱ ከም በዓል ካልድ ዓብዱ መበቆል ኤርትራ ዘይብሎም ኣብ ኤርትራ ዝተወልዱ ቀዳማይቲ ናቶም ናይ ወያነ ሽርሕታት ኤርትራውያን ተመሲሎም ዝመፁ ማለት እዩ። ከም በዓል ሙሴ ኣብ ኣኽሩር ተወሊዱ ዝዓበየ ኤርትራዊ ዝመስል ግን ኣብ ኣኽሩር ዝዓበየ ኣብ ኢትዮጵያ ዝተወለደ ኢትዮጵያዊ ንጥፍኣት ኤርትራ ዝምህዙ ማለት እዩ። እቶም ቀዳሞት ቀዳሞት ንዓና ንሓድነትና ክበታትኑ ሕብሮም እናቀያየሩ ዝመፁ ማለት እዩ። ሕጂ ክንህመለሎም ዘይብልና ግን ደይ ናትካ ኣይናትካን። ኣምሓራ ይምፃእ፣ ኦሮሞታ ይምፃእ፣ ወላይታ ይምፃእ፣ ዓጋመ ይምፃእ፣ ተንቤን ይምፃእ፣ ሓደ ይምፃእ ንዓና ክበልዓናን ክውሕጠናን ሓድነትና ክበታትነና በብዝደለዮ ከም ነፋሒቶ ሕብሩ እናቀየረ እምበር ንህዝቢ ኤርትራ የፍቅሮ እየ እንተበለ ኣነ ኣይኣምንን። ኣፍቂረ የፍቅሮ ኸውን ይሓልየሉ እየ ህይወተይ ክኸፍለሉ እየ ዝብል ህዝቢ ግን ኣይርእን ኣነ። ምናልባት ንፋቐር ንኸውን ምስ በዓል የመን፣ ምስ በዓል ጅቡቲ፣ ምስ በዓል ሱዳን። ንስለ ሃገርን ህዝብን ኤርትራ ዋጋ ዝኸፍል ግን ኤርትራዊ ጥራሕ። ኣብ ኣስመራ ዝተወልደ ትግራዋይ ዘይኮነ ዘድልየና ኸ ኣብ መቐለ ዝተወልደ ኤርትራዊ ዘድልየና። ምክንያቱ ሕብሪ ዓይኑ ደሙን ፍሉይ ስለ ዝኾነ ኤርትራዊ ስለ ዝኾነ ተሓኒቑ ክስጎግ ከሎ በታ ሕብሪ ዓይኑ እዩ። ስለዚ እታ ሕብሪ ዓይኒ ናትናን እታ መንነት ናትናን ስለ ዘድልየና ኣብ ተንቤን ተወሊዱ ዝዓበየ ኤርትራዊ እምበር ኣብ ኣስመራ ተወሊዱ ዝዓበየ ኤርትራዊ ኣይናትናን እዩ። ስለዚ እዞም ተወልጀ ዝበሃሉ እዚኦም ኦሪጂን ናቶም ወላ ሓንቲ ነገር ዘይብሎም ኣብ ኤሪትራ ተወሊዶም ዝዓበዩ ክኾኑ ከለዉ እቶም ሓደ ግሩፕ፣ እቶም ሓደ ግሩፕ ከዓ ኣዲኡ ኤሪትራዊ ወይ ኣቦኡ ኤሪትራዊ ኣዲኡ ትግራወይቲ ሻሃለበ ንብሎ ብካልእ ኣዘራርባ ዝተዛነቐ ኤሪትራውን ትግራዋይ ዝብል መንነት ዘሎ። እቶም ቀንዲ ካንሰር ናይዚ ሶሻል ሜድያ ኮይኖም ዘለዉ ሕጂ እቲ ቀዳማይ ሕብሪ ደሚቑ ዘሎ ድሕሪ ኣግኣዝያን ዝስራዕ ከዓ እዚ ሕጂ ትግራዋይ በደየ ቦቦየ ኣነ ንኤርትራ ሓልየላ እየ፣ እዚ ስርዓት እዚ ዘለዎ ግን ክግምጠል ኣለዎ ዝብሎ ከምዚ ናይ በዓል መን እዩ ክትብሎ ተመስገን ድዩ መን እዩ ዝበሃል ኣሎ ሓደ ወዲ ዕዳጋ ሓሙስ እየ ዕዳጋ ዓርቢ ዝብሎ ኣስመራ ዶ ትወልደ ይብላን እንድያ ከምኡ ኢሉ ዝዛረብ ከ ኣሎ። ሓላይ ተመሲሉ ፈላጥ ተመሲሉ ልዕሊ ኤርትራዊ ኤርትራዊ ክኸውን ዝደሊ ትግራዋይ ክንሱ ማለት እዩ። እዚ ሕጂ ተወልጀ እዩ ሃፍ ማለት እዩ። እቲ ሓደ ኤርትራዊ የብል ዋላ ኣብቲ ውሽጡ ኣቲኻ ከማን 100 ትግራዋይ ክኸውን ይኽእል እዩ፣ ግን ከምቲ ንሱ ኣሚንሉ ዝተዛረበሉ ንበሎ። ሕጂ ኣነ በደ ኤርትራዊ እየ እሞ ብዛዕባ ኤርትራ ክዛረበላ እየ፣ ነቲ ዘሎ ስርዓት ክድምስስ እየ፣ ነዚ ዘሎ ስርዓት ከዓ ከጥፍኦ እየ፣ እዚ ዘሎ ስርዓት ክሕነቕ እዩ፣ እዚ ዘሎ ስርዓት ሓናቕ እዩ እድብል ከዓ እዚኦም ካቶም ተወልጄ ዝበሃሉ ሃፍ ማለት እዩ፣ ፍርቂ መንነት ዘለዎም። እዚኦም እቶም ቀንዲ ጉልሒንጣ ሕጂ ወያነ ዝልእኾም ዘሎ ማለት እዩ። ሓለይቲ ዝመስሉ እሞ ነፋሒቶ፣ ሕጂ ናይዚ ዘመን ነፋሒቶ ዘለዉ ማለት እዩ። እዚ ናይ መወዳእታ 2018 ክልተ ሰለስተ ወርሒ ዘሎ ዝረአ ዘሎ፣ እዚ ከም ነፋሒቶ ዝቕፅልሉ ዘሎ ማለት እዩ። ሰማይ ዝሃገርኩም ትግራዋይ መበቆል ዘሎ ንኤርትራ ክሓልየላ ኣይክእል እዩ። ልዕሊ ኤርትራዊ ኣይኮነላን። ነዚ ዘሎ ሰላም ዘይቅበል ኤርትራዊ ኣሎ ኣይብልን እያ። ነዚ ዘሎ ሰላም ዘይቅበል ኤርትራዊ የለን። ምኽንያቱ ኤርትራዊ ዋጋ ስለ ዝኸፍለሉ፣ ነቲ ኣብ ግዜ ሽግር ኣብ ግዜ ጸገም ዋጋ ስለ ዝኸፍለሉ፣ ዋጋ ክኸፍል ዘይደሊ ኤርትራዊ ጥራይ። ኩናት ተኣውጁ ብኩናት ፈሪሑ ዘይፈልጥ፣ ኩናት እንታይ ከም ዝበልዕ ግን ኣቐዲሙ ዝፈልጥ ማለት እዩ። ኩናት ወያነ ኣብ ልዕሌና ክትእውጅ ከላ፣ ከምዚ ክቡር ፕሬዚደንት ዝበሎ፣ ዘይፈልጥዎ ኮይኖም እዮም። ንኩናት ዝፈልጥ ግን ኩናት ኣይእውጅን ኢልዎም። ምክልኻል ደኣ ነብሰ ምክልኻል ንገብር እምበር ኩናት ኣይንእውጅን ኢና ኢሉ። ኣይንወርርን ኢና ኸኣ ኢሉ። እዚ ሕጂ ንኩናት ዝፈልጥ ኤርትራዊ እዩ። ዋጋ ስለ ንኸፍል ከኣ ኢና፣ እቲ ንኸፍሎም ከኣ ወርቃውያን ስለ ንኸፍል እዩ። ወርቃውያን ስለ ንኸፍል ኩሉ ግዜ ኣብ ግዜ ሰላም ከኣ ንሰላም ልዕሊ ማንም ንሕና ከኣ ነኽብሮ ኤርትራውያን ኢና። እዞም ኣብዚ ግዜ ሰላም ዝጽሕትሩ ዘለዉ ተወልጄ፣ እዚኦም ናይ ወያነ ማለት እዩ፣ ባጀት ናይ ወያነ ገይሮም፣ መንነት ናይ ወያነ ገይሮም ዝቃለሱ ዘለዉ ኣብ ውሽጥና ነንሕድሕድና ክበታትኑ፣ ነዚ ሰላም እዚ ተቐባሊ ሃገር ተሸይጡ፣ ጉጅለ ተኣሲሮም፣ እቲ ሓደ ሰሪቑ፣ እቲ ሓደ ክሰርቕ ከሎ ትም ኢሉ ዘይረኣዮ፣ እቲ ሓደ ሓላፊ እናባላሸወ ዝኾነ ነገር ግብረ ሽበራ እንዳገበረ ትም ኢሉ ዘይረኣዮ፣ እዚኦም ሓለይቲ ዝመስሉ እዮም። ድንጋጽ ዘይብሉ መንግስቲ፣ ንተጋደልቲ ደኣስር፣ ንስንኩላን ደኣስር ዶ? እዚ ኩሉ ግዜ እቶም ተወልጄ ዝጥቀምሉ ሜላ ሓደ ከም ነፋሒቶ፣ ከም ቁጽሪ ሓደ ኢልና ንገልጾ ማለት እዩ። በዚኦም ግን ክንህመል ግባኣና ድዩ? እዚ ተረኺቡ ዘሎ ሰላም ጸዲቕና የምጻናዮ ሰላም እዚ። ምሩጻን ሕሩያን ከፊልና ኢና ኣምጺናዮ። ምሩጻን ሕሩያን ክንከፍል ኣደ ሓደ ሓደ ከፊላ፣ ኣደ 10 10 ከፊላ እያ። እንኳን እንዶ እቶም ብህይወት ዘለዉ ዝጋደሉ ኣብ ማህፀን ኣዴታትና ዘለዉ እውን ብዘይገበርዎ ኣብ ግንባራት ተሰዊኦም እዮም ምስ ጥኑሳተን። ኣብ ግንባራት ተሰዊአን እየን ኣዴታትና። ኣብ ዕሸለን ዕሸል ኤርትራዊ ሒዘን ንስለ ሃገርን ህዝብን ክብላ። ንሰላም እምበር ንኩናት ክንወርር ኢልና ኣይንፈልጥን። ኣብ ግዜ ሰላምና ካልእ ዝጽሕትር፣ ኩናት ዝጽሕትር ከኣ ተወልጄ ስለ ዝኾነ በዚኦም ከኣ ከይንህመል። እዚኦም ክህምሉና ኣይብሎምን። እዚ ስቕ ኢልካ ጻድቃን ዝመስል ብዛዕባ ኤርትራ፣ ኣብ ኤርትራ ዘሎ ሽግር ጥራይ ዝዛረብ፣ እዚ ኣይናትናን። ሰላም ንኽንረክብ፣ ህዝብና እፎይታ ንኽንረክብ፣ ንሕና ኣዴታትና ብጸሎት፣ ኣቦታትና ብጸሎት፣ እቲ ንእሽተይ ዜጋ ከኣ ለይትን ቀትርን ኣብ ግንባር እዩ ዘሎ። ቀዳድ ክዳን ተኸዲኑ፣ ኣግራብ ሕሉ፣ ኣኻውሕ ሕሉ። ወርቃዊ ግዜና ከኣ ክንጥቀመሉ ዝግባኣና፣ ብሰንኮም ጅሆ ተታሒዝና ዶባትና ተዘሚቱ ኮፍ ኢልና ነይርና ማለት እዩ። ነዚ ሰላም እዚ ተረኺቡ ዘሎ ኤርትራዊ ሓንጎፋይ ኢሉ ዝቕበል ኤርትራዊ መንነት እምበር ተወልጄ እምነት የለን። ከምዚ መንነት ተወልጄ ድሎ ኣይቅበሎን እዩ። ምኽንያቱ ኩሉ እቲ ዓቢ ገረብ ክወድቕ ከሎ ኩሉ ግዜ እንታይ ብስሩ ስለ ዝመሽመሸ ለኪምካ ክኸይድ ስለ ዝደሊ፣ እዚኦም ከማን እቶም ብወያነ ዝምወሉ ከምዞም ዝብለኩም ኣብነት ኣነ ተመስገን ድዩ ዋላ ገለ ዝበሃል ኣሎ ሓደ ከምኡ ሕሉፍ ናይ ኤርትራዊ ክመስል ዝደሊ ዝጥቀመሉ ናይ ትግራዋይ ላህጃ ሒዙ፣ ናይ ኤርትራዊ ላህጃ ሒዙ ግን እቲ ተንኮልን ሽርሕን ናይ ትግራዋይ ሒዙ ዝጥቀም ማለት እዩ። ሓላይ ንኤርትራ ማንም የለን። ጉጅለ 15 ጅግና ተጋዳላይ ተኣቢሱ ክኣቱ እዩ። ጳጳስ፣ ቀሺ፣ ሽኽ ተበዲሉ ክኣቱ እዩ። ኤርትራ ናይ ሕሩያን ዝተኸፍሉላ ሃገር ደኣ እምበር ናይ ሓደ ሕሉፍ ቀሽን ጳጳስን ወይ ሽኽን ናይ ሓደ ጅግና ተጋዳላይ ኢሉ ሰብ እንዳረገጸ ዝኸይድን ኣይኮነን ወይ ሃገር እናሸጠ። ንሕና ኣብ ራስ ቄሳር ዘሎ ኣብ ራስ ዲሞርያ ዘሎ ሓንቲ ትንፋስ ኣለና፣ ሓደ ትርግታ ልቢ ኸኣ ኣለና። ምሽ ዶ ከምዚ ንሳቶም ዝብልዎ ሕሉፋን ኣግኣዝያን ተባሂሎም ብሃይማኖት ኣብ ልዕሌና ኣዊጆም፣ ንሳቶም ብወያነ ተመዊሎም፣ ደቂ ሃገር ተመሲሎም፣ ኣብ ሃገረ ኤርትራ ገንዘብ ሰሪቖም፣ ገንዘብ ሰብ ሰሪቖም፣ ገንዘብ መንግስቲ ሰሪቖም፣ ብደም ዝሕተቱ ኣብ ሃገረ ኤርትራ ዘይምለሱ ብወያነ እናተዓስቡ ኸኣ ኣብ ልዕሌና ዝኣወጅዎ ኣግኣዝያን ወይ ከኣ ሕድሕድ ወይ ከኣ ገረብ ብሓኽላ ምፍላስ ከምዚ ኣብ ኦሮሞን ሶማልን ወይ ከኣ ኣብ ሶማልን ጎንደር፣ ኣምሓራን ዘሎ ኣብ ኢትዮጵያ። እዚ ቀዳማይ ስትራተጂ ናይ ኣግኣዝያን እዩ። እስላማይ ዓዲ ይብሉን ይብለኩም ጸኒሑ። እስላማይ ዓዲ ይብሉን ዝብል መን እዩ እንድሕር ኢልኩም፣ ኣስላማይ ዓዲ ይብሉን ዝብል ሰብ መን እዩ? መን እዩ? ተወልጀ። መን እዩ? ወዲ ማሕበር ለማኖ ትግራይ። መን እዩ? ኣብ ኤሪትራ ሰላም ክረክብ ዘይደሊ ወይ ገንዘብ ዝሰረቀን ዝዘመተን ወይ ከዓ ነብሰ ቅትለት ፈፂሙ ዝወፀን ነዘለኣለም ዘይምለስ እቲ መንግስቲ ደየለ ክኸውን ዝደሊ፣ ምክንያቱ ክንቀሳቀሰላ ዳሕራይ። እዚኦም እዮም ኣብ ውሽጥና ኣትዮም እቲ ኣግኣዝያን ዝበሃል ፍልስፍና ሒዞም ምስዞም ተወልጀ ዝብለኩም ዘለኹ፣ ንሕና ኣብ ኣስመራ ተወሊድና ኤሪትራውያን ኢና፣ ከም በዓል ካልድ ዓብዱ ማለት እዩ። ወይ ከዓ እዚኦም ዝብለኩም ዘለኹ ኣደይ ኤሪትራዊት እያ፣ ኣቦይ ኤሪትራዊ እየ ኢሎም ዝደናገፁ፣ ከምዚ ናይ በዓል ኣናፊለስ መስኪቶ። ወይ ከዓ ከምዚ ዝብለኩም ዘለኹ ጠበቕ ከዓ ንዕድሚኡ ሙሉእ እናሓሰወ ኣብ ኤሪትራ ዝሰረቆ ገንዘብ ከይከፍል ክብል ፈቐዳ ትግራይ እንዳኸደ፣ ከምዚ ዝረኣኹሞ ዮሴፍን ኣናፊለስ መስኪቶ ማለት፣ ዮሴፍ ኣናፊለስ መስኪቶ እዩ። ጠበቕ ከዓ እቲ ተስፋጨን ዝበሃል ማለት እዩ። እዚ ተስፋጨን ንብሎ ዘለና እንታይ ከም ዝገበሩ፣ እንታይ ይገብሩ ከም ዘለዉ ራእይዎም። ኣነ ከዓ በዚኣ እየ ምካሐ ዝብለኩም ዘለኹ። ደዓፈረ እንተዓፈረ ኣግኣዝያን፣ ዘልቀሰ እንተልቀሰ ዕሱብ ናይ ማሕበር ለማኖ ትግራይ ብሶሻል ሜድያ 150፣ I am sure 100% ዕዉታት ኢና። ዝቐርበና የለን። ድሓዝና ሒዝና ኸ ኢና። ስቕ ኢልካ ኣይኮነን፣ ደርፊ ኣይኮነን፣ ኣብ ጎቦ ኮንካ ሓሶት ኣይኮነን። ሓቂ ሒዝና፣ ትብዓትን ጅግንነትን በልሕን ሒዝና ኣብቲ ዝበልሐ ሴፍ ጠጠው ንብል ንሕና ኤርትራውያን ኢና። ብፍላይ ከዓ ተኸታተልቲ መደብና፣ መደብ ደቂ ሓደ ልቢ። ይምካሐ ብህዝበይ ደመክሕ ስለ ዝሪአኹ ኸዓ ንዘለኣለም ከዓ ሕቡን እየ። እዚ ስለ ዝኾነ ኸዓ ደዓፈረ ይዕፈሩ ኢልናኩም ኢና። ማስቲካ ዕፈር፣ በረኸት ዕፈር፣ ጣንጡ ይዕፈር፣ ጠበቕ ይዕፈር፣ ካልኦት እውን እንኳን እንተዓፈሩ ደሰክፈና ነገር የለን ብሶሻል ሜድያ። ግን ኣይንተሃመል። እንታይ ስለ ዝኾና ኢና? ለዋሃት ስለ ዝኾና ሲ ንሕና እንታይ ንገብር? ሓውሲ ሰገጥ ንብል ኢና። ከምዚ ዓይነት ሓሶት እንተተደጋጊሙ ሓቂ ይመስሎ እዩ ገለገለ የዋህ ማለት ኤርትራዊ። ስለዚ እዞም ተወልጀ ዝበሃሉ ከዓ ቅድን ግድን ከምዚ ቫይረስ ወይ ከዓ ካንሰር ኮይኖምና ዘለዉ እዮም ማለት እዩ። ሓንሳብ ከዓ ኣሕዋት ኢና ይብሉኻ። መነ መን ኢና ኣሕዋት? ኤሪትራውያንን ኢትዮጵያውያንን። እወ፣ ሕራይ ጎረቤት ኢና ምስ ኢትዮጵያውያን። ንኢትዮጵያዊ ዝብል መንነት እንድሕር ኣሕዋት ኢሎምና እኮ ደሓን ነይሩ። ንሕና ኢትዮጵያውያን ኢና እሞ ንሕና ኣሕዋትኩም ኢና ተትብሉና ጽቡቕ ነይሩ። ኢትዮጵያዊ ዝብል መንነት የብልና ንብሉ። ኤርትራውያን ኣይኮንና ንብሉ። መን ዳ እዮም እዚኦም? መን እዮም እዚኦም? ብቋንቋ ንራኸብ ኢና ኣብሉኻ። ምስ የመን እኮ ብቋንቋ ንራኸብ ኢና። ምስ ሱዳን እኮ ብቋንቋ ንራኸብ ኢና። ግና ንሶም ንሕና ኣሕዋትና ኣይኮኑን ብደም። ብሃይማኖት እኮ ንራኸብ ኢና ምስኦም። ምስ የመናውያን ብሃይማኖት ንራኸብ ኢና። ሙስሊም እዮም፣ ሙስሊም ከ ናትና ኣለውና። ሱዳናውያን እውን ከምኡ። እዚኦም ብኸምኡ ንራኸብ ኢና። ስለዚ ብቋንቋ ንራኸብ ኢና ዝበሃል እዚ ኣሽካዕላል። እንታይ እዮም እዚኦም? ከም ነፋሒቶ ሕብሮም እናቀያየሩ ዝመፁ እምበር ብቋንቋ ዋላ ኣሕዋት እንተዛረብና፣ ኣሕዋት እንድሕር ኮይና ኣይምስተሰጎግናን እኮ ቀደም። ብሕብሪ ዓይኒ ከማን ሓደ ዘይኮና፣ ምሽ ብቋንቋ፣ ምሽ ብቋንቋ ሕሰብዎ እሞ ድሓን ብትግርኛ ንኹን ብዓረብ ብኩናማ ገለ ኹን፣ ምሽ ብቋንቋ ወላ ብሕብሪ ዓይኒ ኢና ደይ ንራኸብ ምስዚኦም። ፈጣን ባቡር ትብል መን ኢኻ ተለኻ ስደደለይ ሓደ ከስማዓኩም። ሓደ ፈጣን ባቡር ትብል ሓደ ርእሲ ገልግል ትግራዋይ፣ ሓደ ክንዲ ፍሕኛ ዝኸውን ርእሲ ዘለዎ እዩ። ፈጣን ባቡር ካብ ባፅዕ ሕዚ ትኽ ኢልና ቆረፃ ኢና ክንእቱ ዝብል ሓደ ኣለኩም። ምክንያቱ ካብ ኢትዮጵያ ሙሉእ ዝሰረቅዎ ገንዘብ፣ ካብ ህዝቢ ኤርትራ ዝዘመትዎ ገንዘብ ኩሉ ኣብ ትግራይ ዱባይ ንእሽተይ ጌርካ፣ ተደልዮም ፈጣን ጃልባ ክሰርሑ ይኽእሉ፣ ተደልዮም ፈጣን ባቡር ክሰርሑ ይኽእሉ። ናይ በይኖም ዓለሞም ካብ በሃሉ እዚኦም ናይ በይኖም እዩ ዓለሞም። ባዕሎም እኮ እዮም ንሳቶም ከ ኣለና ዝብሉ፣ ኣበይ ከም ዘለዉ ዘይንፈልጦም ኢና። ኣለና፣ ክንህሉ ኢና፣ ኣመሓደርቲ ኢና፣ ክነመሓደር ኢና፣ ገበርትን ሓደግትን ኢና። ባዕላቶም እዮም ንነብሶም ዝንእድዋ። ኩሉ ግዜ እንታይ ይብል ኣነ፣ ምናልባት ሓደ ሓደ ግዜ ወረ ንነብሶም እንቋዕ ተሓትዋ ትብል ኢኻ ሓደ ሓደ ግዜ በቲ ኣለና ምባሎም። ምክንያቱ ኩሉ ግዜ እናመትካ ከለኻ ሲ ስጋብ ኣብዚ እቶም ታኼላ ተዋሒጦም ሲ ኣለና ብሉ። እዚኣ ትዛረብ ዘላ እምበር እቲ ኣካላት እኮ ብታኼላ ኣይተዋሒጦም። ኣብ ታኼላ ዝተዋሓጠ ወፅእ ኢልኩም ትሓስቡ? ዓዘቕቲ ታኼላ ኣብ ሰልሚ ደኣትዋ ኣይወፅን እዩ። ግን እዚኣ ስለ ትዛረብ እያ። ሕጂ ኩሉ ግዜ እንታይ እዩ ነቲ ንሳቶም ዝዛረብዎ ኣሕዋት ኢና። ብመየናይ መንፅር ኢና ኣሕዋት? ምስ መን ከይና? ብጉርብትና እንድሕር ኮይኑ ሕራይ ምስ ኢትዮጵያ ጎረቤት ኢና። ኣባና ገጾም ዝርከቡ ከዓ ተጋሩ እዮም ሕራይ። ብኻልእ ከዓ ብወገን ምዕራብ ናይ ተከዘ ኦም ሓጀር፣ ሕሞራ ከዓ ኣምሓሩ ኣለውና፣ ንዳወብ ኢና። በዚ ናይ በዓል ከዓ ዓፋር ከዓ ኣለውና። ኣለውና እዚኦም ንዳወብ ኢና እዚኦም ዘይከሓደ ሓቂ። ግን እቶም ዓፋር እሶም እቶም ዓፋር ኣብ ስግር ዘለዉ እትዮም ኢትዮጵያውያን እትዮም ካ ዋላ እንስሳ እኮ እዮም ነናትና መንነት ኣብዚ ናትና ደርቂ ተሎ ወይ ናቶም ደርቂ ተሎ ኣይሰግራን እየን። ዋላ ድዓ ግዲ የለኹሉ ዋላ እንስሳ እንኳን ዶብ ኣለዎ። ስለዚ ኣምሓሩ ንሕዋትና እዮም ብኦም ሓጀር ማለት እዩ። ብጉርብትና ወ ብመንነት ግን ኣይንራኸብን። ብቋንቋ ኸ ኣይንራኸብን። ብቋንቋ እሶም ኣምሓርኛ ዝዛረቡ፣ ንሕና ኸ ትግርኛ ንዛረብ፣ ትግረ ንዛረብ፣ ዓፋር ንዛረብ፣ ሕዳረብ ንዛረብ፣ ኩናማ ንዛረብ፣ ሳሆ ንዛረብ፣ ቢልየን ንዛረብ። እዚ ብምንታይ ብቋንቋ ኣይንራኸብ ኢና ሕጂ። ምናልባት ቋንቋ ምልከት ኣምሓርኛ ክህልዎ ንኽእል ኣነ ወይ እሶም ከዓ ቋንቋ ካብዚ ትሽዓተ ቋንቋ ናትና ሓደ ምልከት ክህልዎም ይኽእል። ኣነ ክኢለ እሶም ክኢሎም ዳ እምበር ብቋንቋ እውን ኣይንራኸብና ብሕብረተሰብ ማለት እዩ። ስለዚ ሕሳብ ብቋንቋ ኢና ሓደ ኢና ብሉ ብቋንቋ ኣሕዋት ኣይኮንና። ሓንሳብ ከዓ ተዛረብቲ ናይ ደቡብን ናይ ሰሜንን ትግርኛ ብሉ። ናይ ደቡብን ናይ ሰሜንን ትግርኛ ኣሎ ድዩ ብዛዕለም? ናይ ጀርመንን ናይ መን? ናይ ኣውስትራልያ ወባ ናይ ኣውስትሪያ፣ ናይ ጣልያንን ናይ ስዊዝን፣ ናይ ስዊዝን ናይ ጀርመንን፣ ናይ ስዊዝን ናይ ፈረንሳን ኣርባዕተ ቋንቋ ኣለዋ። ናይ ባዕዲ ቋንቋ ትዛረቦ ስዊዘርላንድ። ምስ ጀርመን ዝዛረቡ ጀርመን እዮም ዝዛረቡ። ምስ ፈረንሳ ዝዛረቡ ፈረንሳ እዮም ዝዛረቡ። ምስ ጣልያን ዝዛረቡ ከዓ ጣልያን ዝዛረቡ። ስለዚ ሕጂ ናይ ሰሜንን ናይ ደቡብን ትግርኛ ብላ ናይ ትግርኛ ትግርኛ ናይ መን? ኣና ሕራይ ትግርኛ ኣለና። ሓንቲ ብሄር ትግርኛ ትዛረብ ኣላትና። ቁንጣብ ንእሽተይ 0.5 ትግርኛ ትዛረብ ብሄር ኣላትና። 99.9 ግን ካልእ ቋንቋ ይዛረብ ናትና። ሕጆም ካልእ ቋንቋ ናበይ ኢና ክንሰጎም ሕጂ? ዘይሓሰብሉ ዘይኮኑ ቀረሜን ስለ ዝኾኑ እዮም። እቶም ነፋሒቶ ዝመስሉ ክኣትዉ ከለዉ ቀስ እንዳሉ ክኣትዉ እሞ ዳሕራይ ክግብሉ ስለ ዝደልዩ። ቁስልኹም ኣይትሕኸኹ ሓቲና። ብዝሓለፈ መግዛእቲ ቁስልኹም ኣይትሕኸኹ ኣዴስ ኣስመራ። ምእተዊ ዝሪኢኹሞ ዶ ናይ ተርእሲ ተንቤን? ብዝሓለፈ ኣይትሕኸኹ፣ ብዝሓለፈ ኣይትዘክሩና፣ ሕዚ እሞ ብዝሓለፈ ስርዓታት ኣይትተንክፉና። እዚ ሕጂ ክኣቱ ከሎ ዝገብሮ ሜላታት እዩ። ሕጂ ኸ እንታይ እዮም ደልዮም? ናይ ሰሜንን ደቡብን ትግርኛ ይብሉኻ። መእተዊ እዚ። ካልእ ብሄር ናትና ኸ? ኣነ ዕድለኛ እየ ሳሆ ዝዛረብ እንድሕር ኮይነ፣ ኣነ ዕድለኛ እየ ትግረ ዝዛረብ እንተኮይነ፣ ኣነ ዕድለኛ እየ ሕዳረብን ናራን ዝዛረብ እንድሕር ኮይነ፣ ኣነ ዕድለኛ እየ ኩሉ ቋንቋ ናይ ኤርትራ እንድሕር ዝዛረብ ኮይነ፣ ኣነ ኤርትራዊ እየ። ስለዚ ንሳልሕ ሓወይ ገዲፉ ንዓይ ጥራይ ኢኻ ሓወይ ድብለኒ ሰብ በየናይ መንፅር እዩ? እሱ እምበር ፍግም ስጥሕ ድብለለይ ንስለይ ዝተሰውአ ሳልሕ እዩ። ኣይ ናይ ኣረጋዊ ዝተሰውአ ንስለይ ኢሉ ኣትዩ። ኣይ ናይ ገብረ ዋሒድ፣ ኣይ ናይ ደብረጨን ምሳይ ዝተሰውአ እዩ ንስለይ ኢሉ ዝተሰውአለ። በየናይ መንፅር እያ ሓወይ? ትግርኛ ዝዛረቡ ናይ ሰቡብን ናይ ደሜን ዝበሃል የለን። ደቡብ ኩሉ ኢትዮጵያ እዩ ንዓና ብደቡብ እዩ ዝርከብ። ንሕና ኣብ ሰሜን ንርከብ። እሞ ኩሉ ህዝቢ ኢትዮጵያ ሲ ትግርኛ ተዛረብቲ ዝበሃል ግን ኣይኮነን ዝበሃል። ኣብ መንጎ ኤርትራን ኢትዮጵያን ዘሎ ሓያል ቦርደር ካብ ራስ ቄሳር ክሳብ ራስ ድሜራ እቲ ዝበዝሕ ምስ ኣብ መንጎ ብጀካ እቲ ብዓሰብን ከባቢኣን ዝርከብ ወይ ከዓ ካብዚ ቶምሳ ንብሎ ዘለና ንላዕሊ ዝርከብ ትግራይ ኣብ ሓደ ጉጅለ ማለት እዩ፣ እዚ ቁንጮ ወይ ከዓ ጉሪላ ንብሎ ህዝቢ ትግራይ ምሳና ንራኸብ። እዚኦም ኩሉ ግዜ ሕጂ እንታይ እዮም ብትግርኛ ሰሜን ደቡብን መን ሃገር ገይርዎም? ንሳቶም ግን ባዕሎም ሃገር መንግስቲ ትግራይ ኢሎም እዮም ዝእውጅ። ሪፓብሊክ ናይ ሓደ ናይ ኣኮሎ ግዛይ ዝእውጅ ሪኢኹሞ ትግራዋይ? ሪፓብሊክ ኣኮሎ ግዛይ ሃገር እያ ኢልዎም። ሪፓብሊክ ትግራይ ሃገር እያ ኢሎም እዮም ዝእውጅ እዚኦም። ዓሻ ጽቡቕ ኣሎ ዘመድ ዓሻ ከፊእዎ ኣሎ። ኩሉ ትግራይ ህዝቢ ትግራይ መንግስቲ ትግራይ ጽቡቕ ኣሎ ዘመድ ጎረቤትን ህዝቢ ትግራይን መንግስቲ ትግራይ ባዕላቶም መንግስቲ ዝብልዎ ግን ሪፓብሊክ ትግራይ ግን ከፊእዎ ኣሎ። ሃገር ባዕልኻ ይወጅን እዩ። ኢትዮጵያውያን ምዃኖም ኣይኣምኑን ስጋ ሕጂ። ሰሪቅካ ሰራሪቅካ ክንንጸል ኢና ዓንቀጽ 39 ደይከውን? ካብ ኢድ ኣምሓራይን ኦሮሞን ክተምልጥ በየናይ ዓንቀጽ? ሳላ ህዝባዊ ግንባር ንህዝቢ ኤርትራን ሓንሳ ኣምሊጥካ ን27 ዓመት ረጊጽካ ሰሪቅካ ዘሚትካ ቀቲልካ ሓሪድካ ናበይ? ሕጂ ኩሉ ግዜ ንሕና ወኒና ኢና እቲ ዝስረቕ እሞ ክንሰርሕ ኢና ክንሰርቕ ኢና ዋላ እንተበልና ከዓ ምሳና እኮ ደይከውን እዩ። ግን ስለዚ ሕጂ ናይ ደቡብን ናይ ትግርኛ ንብሎ እቲ ሕብሮም ከምዚ ከዓ መስል ሓደ ሕብሪ ካብቲ ናይ ነፋሒቶ ሓደ ኣሕዋት ኢና፣ ሓደ ብቋንቋ ንራኸብ ኢና፣ ሓደ ተወልጀ በቦይ በደዩ፣ ሓደ ኣብ ኤርትራ ተወሊደ ዓብየ ተባሂሉ ኤርትራዊ መንነት እየ ድብል። ካልኣይ፣ ከም መቐፀልታ ንጀጋኑና ከዓ ምቅላል ኣሎ። ካብኦም ምዃኑ እንድሕር ክትፈልጥዎ ኮንኩም ሕብሮም ክንነልዮም ንጀጋኑ ኤርትራ ከዓ ምፅራፍ ኣሎ። ንእስያስ ምፅራፍ ኣሎ፣ ንካልኦት ጀጋኑ ምፅራፍ ኣሎ፣ ንካልኦት ዝተሰውኡ ምፅራፍ ኣሎ። እዚኦም እቶም ተወልጀ እዮም። ሕጂ ተቃወምቲ ገለ መለ ገለ ገለ ድብል ሰብ መስለኹም ከምኡ ይኩን። ኩሎም እዚኦም እቶም ተወልጀ ንብሎም ወይ ከዓ ብወያነ ተላኢኾም ዝመፁ ዕሱባት እዮም። ስለዚ ሕብሩ እናቀያየረ ዝመፅእ ነፋሒቶ ኣብዚ እውን ክንህመለሉ ዘይብልና ኩሉ ሻዕ ንጀጋኑ ናትና ዝተኣስሩ ይኹኑ ብሂወት ዘለዉ ዝፀርፍ ኤርትራዊ የለን። ክትኣምኑ ዘለኩም ዝተኣስረ ካባና ካባኹም እስኪ እዚኦም ተኸታተልቲ መደብ ደቂ ሓደ ልቢ ነዞም ጉጅለ 15 ወኻሪኦም ፈራሓት እዮም ከምዚኦም ገለ መለ ኣይንብልን ኢና እኳ። ገበን ገይሮም ተኣሲሮም ብገበኖም ከዓ ክእሰሩ ግቡእ ኣሎ። ያ ሃገረ ሰማዕታት እያ እዛ ሃገር እዚኣ። ሃገር ንጉስ ኣይኮነትን። ሃገር ሓያል ኣይኮነትን። ሃገረ ማዕረ ቁርዒ ዝኾነ ሕግን ስርዓትን ዘለዎ ሃገር እዩ። ስለዚ ንሕና ነቶም ኣብ ጉድጓድ ዘለዉ ኣይንፀርፎምን ኢና ተኣሲሮም ዘለዉ። ነቶም ኣብ ላዕሊ ዘለዉ ከዓ ነኽብሮም እምበር ኣይንፀርፎምን ኢና። ንሳቶም ግን እንታይ ዝገብሩ? ካብዚኦም መለለይ ክኾነኩም ንተጋደልቲ ከዓ ፀርፉ፣ ንስዋኣትና ፀርፉ። እዚኦም ናይ ወያነ እዮም። ሕብሮም ክተለልይዎም እዩ። ኣነ ሕጂ እቲ ሕብሪ ነፋሒቶ ገለ ካብዚ ዘቕርቦ ዘለኹ ማለት እዩ። እዚኦም ከዓ ከምኡ ኣለዉ። በዚኦም ከዓ ክነለልዮም ይግባኣና እዩ። ሓንሳብ ሓንሳብ ከዓ እንታይ ይገብሩ? ንዓና ጥራይ ይስምዑና። ንሕና ኢና ሓቀኛታት፣ ንሕና ኢና ሃብታማት፣ ንሕና ኢና ጀጋኑ፣ ንሕና ኢና ሓራ ጌርናኩም ንኤርትራውያን፣ ሳላ ናጽነት ዝፈረምናልኩም፣ ሳላ ንሕና ኢና መሰል ቅርዑይ ዝኾነ ሂብናኩም ገለ መለ፣ ሳላ መለስ እዩ። እዚ እኮ መለስ እንተዘይፍርም ኤርትራ ካብ ኢትዮጵያ ምስ ተፈለየትን። ብቐንዱ ናጽነት ኤርትራ ኣይኮነን ዶ ትግራይ ሲ ዓለም እውን ኣይትፈቱን ነይራ። ብቐንዱ ናጽነት ኤርትራ ኣብ 1951 52 ፈደረሽን ክትቁረን ከላ ስቕ ኢሉ ኣይኮነን ተጋዳላይ ህዝባዊ ግንባር ኣብ 61 ብረት ልዒሉ ንበረኻ ወፂኡ። ክኸውን ከም ዘይክእል ብሕግን ስርዓትን ኣሚኑ እዩ ንበረኻ ወፂኡ። ንበረኻ ክወፅእ ከሎ ከዓ ናጽነት ዋጋ ከፊልካ ደኣ እምበር ለሚንካን ተመጻዲቅካን ከም ዘይመጽእ ህዝባዊ ሓይልታት ይኹን ተጋድሎ ሓርነት ኤርትራ ንበረኻ ወፂኦም እዮም። ናጽነት ብገዛእ ቅልጽምና ዘውዲ ናጽነት ዝደፍኣና ንሕና ኢና። መለስ ፈሪመ ይሃበና፣ ኣምሓራይ ጋልኝ ፈሪመ ይሃበና ንዓና፣ ኣሜሪካ ፈሪማ ይሃበትና። እዚ ኣብ ዋይት ሃውስ ድዩ ዋላ ኣብ ውድብ ሕቡራት ሃገራት ክስቀል ከሎ እዚኦም እዮም ኣምፂኦማ። እዞም ኣብዚ ዘለዉ ህዝቢ ረኣይዎ። እዚኦም እዮም ዋጋ ከፊሎም። ኣረጋዊ ይከፈለላ፣ ገብረ ጻድቃን ኣይከፈለላ፣ ዓንደጼን ኣይደንገጸላ፣ ደብረጨን ኣይደንገጸላ። ነዛ ሃገር እዚኣ ድፈረመላ ይፍቶ ኣይፍቶ መሰል ርእሰ ውሳነ ኤርትራዊ ይኣምን ኢሉ ዝተቃተለሰ እዚ ህወሓት ዝበሃል ወይ ከዓ መንግስቲ ትግራይ ማለት እዚ ሕጂ ንብሎ ዘለና ህዝባዊ ወያነ ሓርነት ትግራይ እዩ ማለት ንሓራ ንትግራይ ዝብል መሰል ርእሰ ውሳነ ኤርትራ ኣምን ኢሉ ዝተጋደለ ንብረቱ፣ ዕጥቁ፣ መግቡ፣ ሓገዙ ኩሉ ካብ መንግስትን ህዝብን ኤርትራ ስንቂ ዝዓጠቐ እዩ። ዋላ እቶም ኣብ ትግራይ ኢትዮጵያ ዝነበሩ እዚ ናይ በዓለ ዲያቦ ዝበሃል ዘሎ ሕጂ ኣነሲ ወዲ ኣባት እየ፣ ወዲ 20 ዓመት እየ፣ 30 ዓመት እየ ዝብለኒ ትግራዋይ የለን ኣብኡ። ብምንም ተኣምር እንዳባ ዝበሃል የብሉን ኣብኡ። ኩሉም ደቀባት ኤርትራውያን እዮም። ካብ ኣቦሓጎታትና ጀሚሮም ዝሰፈርዎ፣ ካብ ኣቦሓጎታትና ዱር በረኻ ጣሻ ኣንበሳ ነብሪ ሓርማዝ ከለዎ ዝኣተውዎ ደቀባት ኤርትራውያን እምበር ተጋሩ ደቀባት ኣብ ምዕራብ ትግራይ የለዎ። ኣብ ምዕራብ ትግራይ ወደባት ትግራዋይ የለን። ዑና ርእየኒ ናይ ትግራዋይ ብሎ ኩሉ ዝደሎ ዑናታት ኣብ ናይ ኣድያቦ ዘሎ ናትና እዩ። ናይዞም ኣቦታትና 54 ታቦት ዝሰርሑ ኣቦታትና እዩ። ካብ ኦሪት ዘፍጥረት ኣቦታትና እዮም ሰሪቶሞ። እዚኦም እንታይ ይገብሩ ነይሮም እንድሕር ኢልኩም ብሽም ትግርኛ ተዛረብቲ ንዕኦም ኣድገ በቕሎም፣ ኣግማሎም፣ መግቦም፣ ኣሕኦም፣ ጠስሞም ንውግኣት እናገበሩ ነዚ ህዝባዊ ወያነ ሓርነት ትግራይ ዝብሉ ዕጥቅን ስንቅን ዝኾንዎ ስድራ ቤትና እዮም። ዕጥቅን ስንቅን ዝገበሩ ግን ቅድም ብኦም እዩ ምጥፋእን ምቕታልን ጀሚሩ። እዚ ኩሉ ሰብ ርስቲ ዝነበሩ ሕጂ ተጋሩ ኣትዮሞ ገዛና እዩ ገደናና ይብሉ። እንተትኸዱ ዋላ ትስማት ከማን ኩሉ ናትና እዩ። ኩሉ ናትና። ኩሉ ብምሉኡ ብስም ኤርትራውያን እዩ። ኩይዱ ካብ በዓል ብያራ ናፍራ ትሒዝኩም ሕረት ኩይዱ እዚ ዓዲ ብኹራይ ዝበሃል፣ እዚ ወግሪ እኽሊ ዝበሃል፣ ሕምባሳ ባጊዕ ዝበሃል ብምሉኡ እዚ ኩሉ ናትና ሽም እዩ። መበቆልን መሰረትን ንሳቶም እዮም። ቅድም ኣቦታትና ንዕኡ ዱር በረኻ ከሎም ጥሒሶም ንወያነ ዕጥቅን ስንቅን ኣይኮነንን ዝብል ትግራዋይ እንተለካ ሕጂ ማይ ክበካ ክእል። ክዛብ እዚ ሽረ ተርኢ ዝበሃል ዶ ዓዲ ነብሪ ዝበሃል ዘሎ ሓየሎም እውን ኤርትራዊ ካብቶም ደቀባት ኤርትራዊ እዩ። ኣቦኡን ኣዲኡን ኤርትራዊ እዩ። ኣቦይ ሓየሎም መበቆሎም እናቦኦም ዓረዛ እናዲኦም ዓዲ ገብሩ እዩ። ኣቦይ ሓየሎም ነዚ ሓዱሽ ዝበሃል ዝወለዱ ከዓ ኣብ ምዕራብ ናይ ትግራይ ዝብልዎ ንሳቶም ናይ ኣድያቦ ከባቢ ኣብዚ ዓድ ነብሪ ዝበሃል ተወሊዱ ዝዓበየ ንሓራ ንትግራይ እውን ተቓሊሱ እዩ። በቲ ተወሊዱሉ ዝዓበየ እምበር ብመንነት ኣይኮነን ተቓሊሱ። ብሽም ትግርኛ ዝዛረቡ ኢሉ እዩ። ሓራን ህዝብን ትግራይን ገይሩ ግን ተጋሩ ቀቲሎሞ መጨረሻ። ንጥልመትን ክሕደትን ፍጹም ድሕር ዘይብሉ ንህዝብን ሃገርን ዝጠለመ ከዓ ዝኾነ ኤርትራዊ ናታ ጻማ ረክብ እዩ። ኣማን ዓንዶም ናቱ ረኺቡ፣ ሓየሎም ኣርኣያ ናቱ ረኺቡ። ብኽፉእ እዮም ዝጠፍኡ ኩሉ ግዜ እንድሕር ሪኢኹሞም ማለት እዩ። ኣብ ኢትዮጵያ ክጋደል እዮም። በዓል ደብረጨን እዞም ትሪእዎም ዘለኹም በዓል እዚ ኣጋእዝያን ኣናፊለስ መስኪቶ ረኣይዎም ዝጋበሩ ዘለዉ። ጓለይ ዓሚፅካለይ ዶ? ጓለይ ሰሪቕካለይ ዶ? ጓለይ በዲልካለይ ዶ? ረኣይዎም ትኽሲ ሕጂ። እዚ ኣናፊለስ መስኪቶ እውን ረኣዮ። ኣብ ኤሪትራ ወይ ንህዝባን ሃገራን ዝኸሓደ ኣብ መጨረሻ ብኦም እዩ ዝጠፍእ። ኣብ መጨረሻ ብኦም እዩ ዝጠፍእ። ክብሪ ዝበሃል ከዓ ኣይረክብን እዩ። ስለዚ ክብሪ ሃገርን ህዝብን ዘይብሉ ኤርትራዊ ኣብ ትግራይን ኣብ ኢትዮጵያን ከይዱ ክኸብር ኢሉ ዝሓስብ ካብቶም ቀዳሞት ክመሃር ኣለዎ። በዓል ኣማን ዓንዶም ንሶማል ዝሰዓሩ ጀጋኑ እዮም። ሃይለ ስላሴ ብናቱ እዩ ስልጣን ሒዙ። ኢትዮጵያ ተባታቲና ኣማን ዓንዶም ህይወት ኣድሒንዋ ኤርትራዊ እዩ። እዛ ዝረኣኹማ ትግራይ የብላን ኣብ መንከሽከሽ ትሸይን ነበረት ኣብ ድሕሪ ገዛ ጀነራል ዝብሎ ዘሎ ብድሓሪ ዝኾነ ሓየሎም ኣርኣያ እዩ። ካብቶም ኣለዉ ዝበሃሉ ኣዘዝቲ ግንባር ወድታ ጅግና ኤርትራዊት ኣደ እዩ። ትምክሕቲ ከይመስለኩም። ግን ንዕኦም ተሰዊኡ ብኦም ከዓ ተቐቲሉ ኣብ መጨረሻ። ሓራ ኣውፂኦም ስንዑ ከዓ ጠሊሞሞ። ደቂ ማይ ጠላሚት ይብል ነበረ ተረኸበ ሓኔታ ጸጋይ ሓወቦና። ደቂ ማይ ጠላሚት ይብል ምጥላም ስርሖም እዩ። ኩሎም ረኣይዎም ሕጂ ነዞም መጋበርያ ዝገብርዎም ዘለዉ በዓል ኣናፊለስ መስኪቶ፣ በዓል ጠበቕ ማለት እዩ። በዓል ደብረ እዚ ሃቡኒ መን ኢኹም ትብልዎ እዚ ዮሴፍ ገብረ ህይወትን እዚ ሃቡኒ ሓደ መን እዮም ዝብልዎ ኣሎ ሓደ ኣይፈልጦን እንዲ ኮይነ ሽሙ ጠበቕ እዚ ተስፋጽዮንን እዚኦም ኳ ረኣይዎም በሊዖም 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 ክሒዶም ኣብ መጨረሻ ጓለይ ዓሚፅካለይ ጓለይ ኢልካ ካብቲ ስራሕ ተኣለ ማለት እዩ። ካልእ ትርጉም የብሉን። ክሕደትን ጥልመትን ስለ ዝኾነ ኸዓ ኣብ መጨረሻ ኣብ ረምቦ ዘውዲቖም። ትግራይ ክኸይድ መስለኩም? ሕጂ ኣይከይድን እዩ፣ ዕድል የብሉን። ስለዚ ነንሕድሕድ እዮም ብገንዘብ ከዓ ተባኢሶም ብሃገርን ህዝብን ኤርትራ ድቋመር ዝኾነ ኤርትራዊ ዜጋ ኣብ ካልእ ከይዱ ድዕሰብ የለን። ዕንጨት ናይ ኣማን ዓንዶም፣ ዕንጨት ናይ ሓየሎም ኣርኣያ፣ ዕንጨት ናይቶም ካልእ ካልእ ኸ ክንደይ ኣሎ ክንደይ ንብሎም። እዚኦም እዮም ዝረኽቦም። ስለዚ ሕጂ ኸ ኣብዚኦም ከዓ ኩሉ ግዜ ንሕና ኢና እብሉ እሞ ደየለዉ። መን ከማና እብሉ ግን የለውን። ዋላ ታሪክ ዝሰራሕና እውን ባዕልና እምበር ባዕሎም ዝሰርሖ ታሪክ የለን። ስለዚ ግን ንሕና ኢና እብሉ ማለት እዩ። ኦኬ፣ ስምዑናን ረኣዩናን ማለት እዩ ንሳቶም። ኦኬ፣ ሓንሳብ ሓንሳብ ከም ናይ በዓል ኣበይ ፀሃያይ ከዓ ረስዑና እንዶ፣ ረሲዕናዮ ኢና፣ ቅረ ኢልናልኩም፣ ሓዲግናዮ ኢና፣ ኣቶ ኢሳያስ ግደፉና እንዶ፣ ንሕና እኮ ሓዲግናዮ ኢና፣ ሓዳጋት ኢና፣ ሕወሓትን ህዝቢ ትግራይን፣ ሕወሓትን ህዝቢ ትግራይን ሲ እንታይ እዩ ገይሩ ኣብ ልዕሊ ህዝብን መንግስትን ኤርትራ ቅድም? መንግስትን ህዝብን ኤርትራ ኸ እንታይ እዩ ገይሩ ኣብ ልዕሊ ሕወሓትን ህዝቢ ትግራይን? ንጹር ፈላሊና ክንርድኦ። ህዝብን መንግስትን ኤርትራ ንብረት ትግራዋይ ኣይዘመተ፣ ትግራዋይ ኣይጸፍዐ፣ ትግራዋይ ኣይቀተለ ብመሰረቱ። ዋላ እቶም ዝኸዱ ንዓዶም ዝተመልሱ ብሕጋዊ ቀይሕ መስቀል ብክልተ ቦታ ይከይዱ። ብኸበሳን ብመታሕትካ ብኦም ሓጀር ሑመራ ብክብሪ ማካይን ናይ ቀይሕ መስቀል ገይሮም ከይዶም። ብክብሪ ንብረትኩም ሽጡ ተባሂሎም። መብዛሕትኦም ከምዚ ዝበልኩኹም ኣዋልዶም ኣብ ባር ዝሰርሓ፣ ኣብ ገለ ዝሰርሓ ወይ ከዓ ሸቃሎ ገለ መለ ንብረት ዝነበሮም እቶም ኣብ ኣስመራን ከባቢኣን ዝነበሩ ተዘይኮይኖም ኣይነበረን። ንትምክሕቲ ኢለ ኣይኮንኩን፣ ሕሲ ኢለ እውን ኣይኮንኩን። ከምኡ እዩ ነይሩ እቲ ሓቂ፣ እቲ ታሪክ። ክኸዱ ከሎ እዘን እንዳባራት ብብዝሒ ዝኸፍኣ ዝነበራ፣ ተምሃራይ ፖሊስ ኮይኑ፣ ገዛ ገዛ ብስነ ስርዓት ኣሪና፣ ብስነ ስርዓት ከዓ ንፖሊስ ኣረኪብና፣ ፖሊስ ከዓ ብስነ ስርዓት ከዓ ጌራ ገዝኡ ወሰዱ ይግቡ። እዚኣ እያ እታ ናይ ታሪክ ናይቲ ንሕናን ህዝቢ ትግራይ ዝገበርናሉ ማለት። ህዝቢ ትግራይ ከ እንታይ እዩ ገይሩ ኣብ ልዕሌና? ንብረትና ዘሚቱ፣ ህዝብና ኣባሳቢሱ፣ ህዝብና ሰጒጉ፣ ህዝብና ቀቲሉ። ህዝቢ የድለኩም፣ መንግስቲ ይኮንኩም ዘሎ። ጓሳ ንዋናሓ ቀቲሉ፣ ንሓ ዘሚቱ። እዞም ከባቢና ዝነበሩ ብምልኦም ከዓ ንብረትና ዘሚቶም። እቶም ኣብ ውሽጢ ሃገር ዝነበሩ ከዓ ብህዝብን መንግስትን ትግራይ ከዓ ሕብሪ ዓይንኹም ደስ ኣይበለናን ተባሂሎም ተሰጒጎም። ንሕና ዲና ክንቅየም? ንሕና ዲና ተበዲልና? እሶም። ዝተበደለ እዩ ዝቕየም። ዝተበደለ ይርስዕን እዩ። በዳሊ ግን ክርስዕ ግድን እዩ። ስለዚ እዚኦም ከዓ ሕድገታት ግበሩልና። ሕድገታት ዝግበር እንድሕር ኮይኑ ከዓ መጀመርያ ህዝቢ ትግራይ ዝዘመቶ ንብረት ኩሉ ክመልሶ ኣለዎ። ጥራይ እዚ ይቕሬታ ተዓሪቕና ዝበሃል ነገር። ህዝቢ ትግራይ ካብ መርፍዕ ስጋዕ መድፍዕ ንብረት ህዝቢ ኤርትራ ክመልስ ኣለዎ። ንግሆ ይኹን ምሸት። እዚ ናተይ ናይ ውልቀይ ጽልኢ ዘይኮነ፣ ናይ ውልቂ ህዝቢ ኤርትራ ዘይኮነ፣ ናይ ሓባር ህዝቢ ኤርትራ እዩ። ቅድም ቀዳድም ህዝቢ ኤርትራ ንብረቱን ገንዘቡን ዝወሰደ ህዝቢ ትግራይ ቅድም ክመልሰሉ ኣለዎ። ፓላሶ ዝሰራሕኻዮ ገንዘብካ ኣይኮነ፣ ላም ዘጥረኻየን ገንዘብካ ኣይኮነ፣ ግራት ዘልማዕኻዮ ግራትካ ኣይኮነ። ንብረትናን መሬትናን ገንዘብናን ቅድም ምለሱ። ሽዑ ተጎምቢሕኹም ሱባኤ እተው። በቲ ዝገበርኩሞ ሓይጣት ከምዚ ናይ ሩዋንዳ ኣብ ልዕሌኹም ከይወርዱ ሱባኤ እተው፣ ንነብስኹም ጸሎት ግበሩላ። ብኣና ዘይኮነስ በቶም እከይ ዝገበርኩሞም ኣሕዋትኩም ከማን ነንሕድሕድኩም ክትፋለሱ ኢኹም። ሱባኤ ግን እተው። ምኽንያቱ ንዓና ቅረ ክትብሉልና ተኾንኩም ግን ናይ መልሓስ ቅረ ንዓና እንታይ ዓብሰልና? ገንዘብና ምሳኹም ኣሎ። ዝቐተልኩሞም ኣሕዋትና ገና ቅረታ ተሓተኩም፣ ዝወደቑሞ ሬሳ ኣይፈለጥና። ኣሕዋትና ዝረሸንኩሞም እቕረ ይበልኩምና። ንሕና እማ ገዲፍና እዮ ኢና፣ እዘን ዝሰረቕናዮም ኮፍ ኢልና ክንበልዕ ኢና። ከምኡ ይበሃልን እዩ። ኣበይ ፀሃያይ፣ እዚ ኻቲ ምስልዩነት እዩ። ሕብርኻ እናቐያየርካ ልሳንካ እንዳለስለስካ ምምፃእ ሓደ ካብዚ ዝብለኩም ዘለኹ ኣይንተሃመል። በዚ እውን ንሕና ክንክሕስ እንድሕር ኮይንና በዲልና ክንከውን ኣለና። ተኸሓስቲ እምበር ከሓስቲ ኣይኮንና። ምኽንያቱ ተዓሪፋ ናይ ትግራይ ንብረት ዝወሰደ ኤርትራዊ የብልናን። ንትግራዋይ ዝበደለ ኤርትራዊ የብልናን። ተበዲልናን ተዓሚፅናን ተዘሪፍናን ደኣ እምበር ወላ ሓንቲ ንሕና ንትግራዋይ ቅረ ንብሎ የብልናን። እሶም ግን ቅድም ቀዳድም ገንዘብናን ንብረትናን ይምለሱልና። ድሕሪኡ እቕሬታ ሱባኤ ይእተው። ንነብሶም ክጥዕሞም ከም ናይ ሩዋንዳ ከይፀንቱ ማለት እዩ ኣሕዋቶም። ኦኬ፣ እዚ ኸ ሓደ ካብቲ ምስሉይነት ከም ነፋሒቶ ሕብርኻ ምቅያር ማለት እዩ። ኦኬ፣ ሓንሳብ ከ ኣብዚ ዲያስፖራ እንተሪኢኹሞ ካብ ኣዲስ ኣበባ ዝኾነ ኣየር ተፃዒና ዝኸየድ ብቀይሕ መስቀል ተጋሩ እያ ፅዒና ትኸይድ። ኤርትራዊ ናሽናሊቲ ግን ኣለዎ። ኣብ ዲያስፖራ ኩሎም እዚኦም ኤርትራውያን ኢሎም ኣብ ጀኔቭ ሆ ዝብሉ ተጋሩ እዮም ዝበዝሑ። እዚ ጎረቤትና ኣሎ፣ በትን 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 ትሪኦም ለይትን ቀትርን ኣኼባ ዲቕ ዝበለ ገብሩ ንኤርትራ። ብመንነት ኤርትራዊ እዮም እኮ ወረቐት ወሲዶም። ብመንነትና እኮ እዮም ገንዘብ ዝበልዑ ቀይሕ መስቀል። ንኤርትራ ከጥፍኡ ከዓ ዲክታተር መንግስቲ ይብሉ። ኣምሓራይ ዋላ ልሳን ዘይብሉ ትግራዋይ እኮ እዩ። ዋላ ተዛሪቡ ዘይክእልስ ብዛዕባ ኤርትራ ዲክታተር ይብል። እቲ ዝገርመኩም እዚኦም ቀንዲ ከዓ ኣብ ኤርትራ ኣብ ዲያስፖራ ዘለዉ ኤርትራዊ ዝብል ዶኩሜንት ስለ ዝወሰዱ በዚ ናይዚ ዓዲ ልክዕ ኤርትራዊ ኮይኖም ከዓ ንኤርትራ ከዓ የፀልምዋ። ኤርትራዊ ኮይኖም ከዓ ንኤርትራ ክትበታተን ለይትን ቀትርን ሰርሑላ። ኣክንዲ የቐንየለይ የመስግን እየ ህዝቢ ኤርትራ ኣሕዋትና እዮም ኢልና ንሕና ሶማላውያን ንምንታይ ነመስግኖም? መንግስቲ ኤርትራ ስለምንታይ ኣብ ልዕሊ ሶማላዊ ዘይቅየር መርገፂ ዘሎ? ሶማል ኣብ ግዜ ሰውራ ናትና ገይሮምልና እዮም ሶማላውያን። መንግስቲ ሱዳን ሳይድ ባረ ከሎ ገይሮምልና እዮም ንዓና። ዝደለናዮ ፓስፖርት ናይ ሶማል ሒዝና ኢና ተቓሊስና። ስለዚ ስለ ዝገበሩና ነመስግኖም። ንዝገበረልካ ወይ ግበረሉ ወይ ከዓ ንገረሉ። ኣብ ሽግር ሶማል መንግስቲ ኤርትራ ግን ኩሉ ሻዕ ደው ኢሉ ኣሎ። ከምቲ ትማል በዓላቶም ዘይቅየር መርገፂኡ ጅግንነት ዝኣርሙ ኢሎም ዝደርፍሉ ነበሩ ሶማላውያን ትማሊ። ኣብዚ ሕጂ ስለ ዝገበሩልና ንሕና ነመስግኖም። መንነቶም ሒዝና ግን ንሶማል ክብቶን ኢሉ ዝገዓረ ኤርትራዊ የለን። ኣብዚ ናይ ትግራይ ግን ኣእላፋት መንነትና ሒዞም ንዓና ተመሲሎም ከዓ ይጉዕሩ። መንነተይ ራእየ እንደ ኤርትራዊ እየ ድብል ብል። ኦሪጂን ታሴራ ኣምፅእ ኢልካ ግን ከምፅእ ኣይክእልን። ሓንሳ ዓዲ ንፋስ ይብለካ፣ ሓንሳ ቆሓይን ይብለካ፣ ሓንሳ ዓዲ ኣበይቶ ይብለካ፣ ሓንሳ በዚ ከበሳታት ስን እንዳጠመቐ በቲ ዶብ ደለዋ። ኣብዚ ፌስቡክ መብዛሕትኦም ፈሊጦም በቲ ዶብ ደሎ ዓድታት እዮም። በቲ ሑመራ ተለዎ ማሕጀር ከባቢ ይብለካ። በቲ ናይ ከባቢ ናይ ኣውራጃ ኣኩለግዛይ ተሎ ከዓ ልክዕ ኣብቲ ውሽጢ ዓዲ ኣመሓዳሪ እዩ። ኣመሓዳሪ ኩሉ ፈልጦ፣ ክስቶን ክስቶን ፈልጦም ይብለካ። ደየለ እኮ እዩ ናቱ። ስለዚ እዚኦም ከምዚ ዓይነት ከዓ ኩሉ ግዜ ብመንነትና እንደገና ዝሽቅጡ ኣብ ዲያስፖራ ዘለዉ ሕብሮም እናቀያየሩ ከም ነፋሒቶ ከዓ ንዓና ንምጥፋእ በዚኦም ከዓ ክንህመል የብልና። መንነትና ሽቅጥሉ ኣለውስ ኣንበሽ ከዓ ንዓና ንሃገር ኤርትራ ክብትኑ ከዓ ለይትን ቀትርን ከዓ ከይደቀሱ ሓድሩ። ካብዚኦም እውን ክንጥንቀቕ ኣለና። ክንጥንቀቕ ኣለና። ምእንቲ መጎጎ ትሕለፍ ኣንጭዋ ኣይኮን። ኩሉ ሻዕ ጥንቃቐ ፍርሒ ኣይኮነን። ጥንቃቐ ብልሒ እዩ። ጥንቃቐ ፍርሒ ኣይኮነን፣ ብልሒ እዩ። ስለዚ ኩሉ ሻዕ ጥንቁቓት ክንከውን ኣለና። ሕጂ ኣብዚ ግዜ ሰላም ኩሉ ግዜ ንሰላም ዝዘርግ ኩሉ ግዜ መሊኡ ኣሎ። ኣየነት እዮም እዚኦም ሕብሮም ዝቀያሩ ዝብለኩም ዘለኹ? ሓንሳእ ብቋንቋ ብሉ፣ ሓንሳእ ተወሊጀ ኢና ብሉ፣ ሓንሳእ ተወሊድና ኣላ ብሉ፣ ሓንሳእ ኤርትራዊ ድብል ፓስፖርት ኣለና ብሉ። እዚኦም እዮም እቶም ቀንዲ ንዓና ሕጂ ካንሰር ኮይኖምና ዘለዉ ኣብዚ ሶሻል ሚድያ ብፍላይ። ሓደ ስጋ 20 30 ከም ዝረኣኹሞ ኣናፊለስ መስኪቶ ንጠበቕ ከምኡ ብሎ ነይሩ። ሓደ ሰብሲ 40 ፌስቡክ ክሕዝ ኣለዎ ኢሉ። ሓደ ሰብ 10 ክሕዝ ኣለዎ ኢሉ። ኣርባዕተ ሰብ ኮይኖም 40 ኢሎም። ባዕላቶም እዮም እቶም ድዋና ጀል ድሎ እቶም ኣጋኣዝያን ሪኢኹሞም ዶ? ኣጋኣዝያን ስእሊ ኣሽከርኪሩ ኣሽከርኪሩ ሕጂ ኣሕዋት ኢና ክልተ ትግርኛ። ሓደ መን እዩ? ሲራክ ድዩ መን እዩ ዝበሃል? ሓደ ካብዞም ሓድሽ ኣጋእዝያን ኣሎ። ሕጂ ቀደም ከምዚ እንታይ እዮም ዝብሉ ኣቦታትና? ሓድሽ ኮይ ሕጂ ጠርዓርዓ ድብል ነቶም ተጋደልቲ ናትናን ተጋደልቲ ናይ ሰውራ ኤርትራን ተጋደልቲ ናይ ህዝባዊ ወያነ ሓርነት ትግራይን ሰዓብ ሓደ ገይሩ ደቂ ትግርኛ ኢሉ የውፅኦም። ብዕሉግ መደናገሪ ናይ ጸጋም ሳእኒ ጨርቂ ቆምሽጢ ናይ እስራኤል ገይሮም ስንዓና ሕጂ እንታይ ክገብሩና ድልዩ? ቆምሽጢ ናይ እስራኤል ገይሮም ጅግንነት ናይ ትግራይ ተባሂሉስ ናይ ትግራይን ናይ ኤርትራን ሰብ ሓደ ጽምሮ ኣበይ ኣለዉ? ሰብ ናቶም ታሪክ ኣለዎም። ብኡ ገይሮም ጥፉ። ምስ ታሪክናን ምስ ጅግና ናትናን ግን ኣይሕወስን። እዚኦም ኳሓልቲ መሲሎም መንቆርቲ ዝበሃሉ እዩ። እዚኦም ከምዚኦም እዮም ማለት። ስለዚ ቆምሽጢ ናይ እስራኤል እንድሕር ሪኢኹም፣ እዛ ቆምሽጢ ናይ እስራኤል እዚኣ ናይ ኣጋእዝያዊት ሃገር እያ፣ ገለመለ ኣጋእዝያዊት ሃገር ክምስርቱ ገለመለ ሕልሚ ደርሆ እዩ። ብኡ ኣይንስከፍን ኢና። ግን ኣብዚ ሶሻል ሚድያ ክትሪኦ ከለካ እቲ ሓደ ኣንቋሪ፣ ኣንቋሪ፣ ኣንቋሪ ሓላይ ዝመሲሉ፣ ብፍላይ ነዞም ጀጋኑናትናስ ምስ ጅግና ናይ ትግራዋይ ክስራዕ የብሉ። ኣይንራኸብን ኢና ከማን እኮ። ተመንን ዕንቅርቢትን ኣምፂኦም ጀጋኑ ኣቦታትና ብክዳኖም ብጫምኦም ብዕሩቃቶም ዘምፅኦም ምስ ናይ ትግራዋይ ተጋዳላይ ኣይምስረትን እየን። ዋላ እቲ ቅርስታት ናትና እኳ ደኣ ኹን እምበር እሶም ምስኦም ክንሰኣል የብልና። ስለዚ እቶም ከምኡ ድብሉ ሓደ ክልተ ኣለዉ። በዓል ሲራክ መን መን ይበሃል ካልእ? ኦኬ፣ እዚ ቀንዲ ዕላምኡ ሕጂ ኣብ መጨረሽኡ እንታይ ክብለልኩም ደሊ? እዚ እንታይ እዩ? ገረብ ብሓኽላ እዩ ዝበሃል። ገረብ ብሓኽላ እንታይ እዩ? ሓንቲ ገረብ ካብ ትውፅኢኻ ሓኽሊ ትገብረላ ነታ ፋስ፣ ሽዑ ብኣ ጌርካ ኢኻ ነታ ገረብ ትቆርፃ። እታ ትቆርፅ ዘላ ሓኽሊ ኢድካ መትሓዚት ኮ ናታ ገረብ እያ። ሕጂ ገረብ ብሓኽላ ዝበሃል ዘሎ ሕጂ እንታይ እዩ? ሃይማኖትን ዓሌትን ኣውራጃነትን ኣብ ኣና ኣይሰርሕን እዩ፣ መኺኑ እዩ። ቀዳማይ መድሃኒት ክታበት ዝተገብረሉ ድሕሪ ህዝባዊ ግንባር ኣውራጃነት እዩ። ሃይማኖትነት እንኳን ኣይነበረን፣ ቀደም ከማን ኣይነበረን፣ ኣይነበረን። ቀደም ብዘበን ሃይለ ስላሴስ ነስላም ከጽንት ኢሉ ድመጸ ትሪኹም፣ ኣስላም ኣብዚ መስቀል ተጸንበኽተ መስቀል ከም ዝገበራ፣ ኣብዚ መስቀል ከም ዝገበራ ኣስላም ኣለዋ፣ ኣብ ጀበርቲ ብፍላይ። ኣነ ብዙሕ ርእየ። ንምንታይ እዮም ከምኡ ገይረን ኣብቲ ግዜ እቲ? እዚአን እውን ክርስትያን ኣሕዋትና እየን ዝበሉ። ክርስትያን ኣሕዋትና እየን። ሓንቲ ቪድዮ ኣላ፣ ሸር ገይረያ ነይረ፣ እንድሕር ትዝክሩ ኮንኩም። ሓደ ኣስላማይ ኣብ ዛውል ከልከልቲ ዝበሃል ኣሎ። ጣልያን ንዕኡ ከጥፍኡስ መፅኦም። ጣልያን ሓደ እዩ። ሕጂ ረዩ እቲ ናይቲ ኣብ ሙስሊምነትን ሃይማኖትነትን ዝገብር ነበረ ናይ ባዕዲ ናይ ጣልያን ኣፍራሲ ሒዙ መፂኡ ንዕኡ ከጥፍእ ነቲ ሓደ። ሕጂ እዚ ቀሺ ኮይኖም ዘሎ ዲያቆን ነይረ ኢሉ ዝዛረብ ኩሉ ሻዕ ሰሚዕኹማ ትኾኑ፣ ተደሊኹም ሸር ክገብረልኩም እየ። ዓዲ ብምሉኡ ዛባ ሒዙ ወፂኡ ኢሉ ከርዲንዎ ነቲ ጣልያን ዓስከር። መን ኢኹም እንታወት ኢኹም ስኹም ኢሎም። ዓስከር ምስ ከርደና በሉ መምለሲ ሃቡና ኢሉ። ብኣ ገይሩ ጣልያን ምስ ጠፈ ብኣ ገይሩ ጠፊኡ ኢሉ። ጠፊኡ ብገይሩ። ሱ ወሊዱ ሮማይ ከምቶም ዝኸዱ ከይዱ፣ እቲ ወዱ ከዓ ሸውዓተ ሸሞንተ ወሊዱ፣ መስጊድ የብሉ ናበይ ይጽሊ? ኣብቲ ቤተክርስትያን። እዎ መስጊድ የብሉን ግን ኣብቲ ወዲ ተዓዲ ሓደ እዩ። ኣብ መጨረሻ ግን እቲ ቀሺ እንታይ ገይርዎ? ኣነ ባዕለይ መስጊድ ክሰርሓልካ፣ ንዓነይ እስኪ ዝማት ተልዮምካ ነስመራ ውሰደኒ ኢሉ ገንዘብ ኣዋፂኡ ባዕሉ መስጊድ ሰሪሑሉ። ከም ነፍሲ ወከፍ ኤርትራዊ ኣገልግሎት ከ ኣገልግሎት ኮይኑ፣ ከም ነፍሲ ወከፍ መራሒ ሃይማኖት ከ በዓል እቲ ቀሺ ናትና ካብ ግንባር ከይዱ ምፅእዎ። መራሒ ሃይማኖት እዩ፣ መስጊድ ተደፊናትና ኣላ ኢልዎም። ኣብ ዩቱብ ኣለኩም፣ ስኑድ ኤሪ ቲቪ ሰነደት። ስቕ ኢለ ኣይኮንኩን ዝዛረበኩም ዘለኹ። ከይዱ ምፅእዎ። ዋላ እቲ መርሓ በጠሎ ንኣዛዚ ዝነበረስ ገሪምዎ። ኣንታ ኣቦ፣ እወ፣ ንስኻ ካህን ኢኻ፣ እሞ ከዓ መራሓይ ኢኻ፣ እወ፣ እሞ ዓቢ ኢኻ፣ ከመይ ኢልካ ሪኣ ነዚ ኢልዎ። እግዚኣብሔር ኣምላኽ ወይ ከዓ ረቢ ኢልዎ። ጸልዩ እዩ ድብል ኢልዎ። በብቋንቋኹም ኢልዎ። በብቋንቋኹም ስጸልዩ እዩ ድብል ኢልዎ። ስለዚ እሳ እውን ተደፊና ኣላ። እሱ ብቋንቋኡ ንኣምላኽ ጸሎት ከዕርግ እዩ፣ ኣነ ኸዓ ብቋንቋይ። ስለዚ ወደየ ድፍቀደኒ እንተኾይኑ ሳብ እንዳ ኢልዎ፣ ሒዝካ ኺድ ኢልዎ። ተመለሰኒ ኸማን ኣይበሎ። ወረቐት ጽሕፍ ጽሕፍ ኣቢሉ ሒዝካ ኺድ ኢልዎ። እዚኦም እዮም ዝገብሩ ኣወበታትና ካብ ቀደም ጥንቲ እስቲል ስጋዕ ሕጂ ኣብ ሃይማኖት ማለት እዩ። እዚ ኣውራጃነት ግን ተኣታትዩ ስለ ዝነበረ ሕጂ ኣብዚ ናይ ዲያስፖራ ከማን ዝረአ ዘሎ እዚኦም እዮም ዘምፅዎ። እቲ ገረብ ብሓኽላ ነንሕድሕድና ኣብዚ ሕጂ ተርእዮታት ኣሎ። ኣውራጃ ኮሎግዛይ፣ ሰራየ፣ ሓማሴን ተባሂሉ ማሕበራት ይግበር። እዚ ማሕበራት እዚ እንታይ እዩ ዕላምኡ? ገረብ ብሓኽላ ነንሕድሕድና ከጣፍኡና ስለ ዝደልዩ። ኣነ ወዲ ኮሎግዛይ ይኹን ወዲ ሰራየ ወዲ ሓማሴን ሓወይ እዩ። እንታይ ኣለኒ ኣነ በዓል በውራጃ ድበኣሶ? እንታይ ገይሩኒ? ኣብ ምንታይ ውዒሉ? እንታይ ውዒሉኒ? ግን እቲ ተኸሎ ዘሎ ማሕበር ግን ዘይከኣምነሉ ክእል እየ ኣነ። ምኽንያቱ ንዓይ ንዑ ዘይሓቁፍ ተኮይኑ እቲ ማሕበር ክድምሰስ ኣለዎ። ዋላ ኣነ ከምኡ ክገብር ተሪእኒ በትኖ ክብለኒ ኣለዎ። ሓላይ ኤርትራ እንድሕር ኮይኑ፣ ሓላይ ህዝቢ እንተኮይኑ፣ ናይ ብሓቁ ነዊሕ ዝጥምት እንድሕር ኮይኑ ንወለዶ ኣነ ሄኖክ ወዝ ትገብሮ ዘለኻ ኣውራጃ ናይ ሰራየ ኣቋርጾ ክብለኒ ክእል ኣሎ። ኣቋርጾ። ምኽንያቱ ንእከለ ግዛይ ኣይጽንብርኒ፣ ንሓማሴን ኣይጽንብርኒ፣ ንሰንሒት ኣይጽንብርኒ። ስለዚ ንነዊሕ ክንጥምት እንድሕር ኮይና ወለዶናሲ ብኸምዚ ከነጽንሓሉ ኣይግብኣናን። ምኽንያቱ ኣቦታትና ቀደም ዘየጽንሕዎ ሕጂ ኖ እትረፍ። ኣብ ኤርትራ ኸኣ ከምዚ ኣይሰርሕን እዩ፣ ገበን እዩ፣ ጽያፍ እዩ ክብለኒ ኣሎ። ነተን ዘይፈልጣ ኣዴታት መሳኺን ግን እንታይ ይገብርወን? 10 ቅርሺ መዋጽኣ እንተመይትካ ናይ ሰራየ ንበይኑ፣ ናይ ኣከለጉዛይ፣ ናይ ሓማሴን ንበይኑ ተባሂሉ ብማሕበር ተባሂሉ ገንዘብ ይዋጻእ። ምኽንያቱ ንሰብ በቲ ዝንባሌ እዩ ዝኣትዎ፣ ሓያል ሰብ ተኾይኑ። እቲ ካቨር እቲ ኩሉ ግዜ እንታይ ይገብር እቲ መጽሓፍ? እቲ ካቨር እንታይ እዩ ኩሉ ግዜ? ብሞት ይኣትዎ። ኣብቲ ውሽጢ ግንጽል ተቢልካ ግን እዚ ኩሉ ግዜ ተልእኾ ናይ ወያነ ዘለዎ እዩ። ንዓና ንምፍልላይ ገረብ ብሓኽላ ነንሕድሕድና በውራጃን ብሃይማኖትን ብዓሌትን ክፈላልዩና። እዚ ቀዳማይ እዞም ሕብሮም እናቐያየሩ ዝመጹ ዝበልኩም እዮም። ከምዚ እዮም እቲ ቀንዲ። ስለዚ ክንህመል ዘይብልና፣ ብፍላይ ኣዴታት ደጊመ ዝዛረበሉ እየ ዓው ኢለ። ኣብ ዘለኹዎ ዓዲ ልዕሊ 500 ገባር ኣሎ ናይ ኣውራጃ ማሕበር። ኮምፕሊትሊ ኣዴታት ክትገድፎ ኣለክን። ንሕና ተሰዲድና ኣለና። መምጺእና ዕላማ ክንፈልጥ ኣለና። መምጺእና ዕላማ እንድሕር ዘይንፈልጥ ኮይና ዓሾሽ ኢና። ብመንነት ደኣ ሰብ ክኾርዕ ኣለዎ እምበር ብዓድነት ክኾርዕ የብሉን፣ ብኣውራጃነት ክኾርዕ የብሉን። ድሙሲ ኣብ ገዛኣ ትኾርዕ ዝብል ምስላ ኣሎ፣ ምስላ ኣቦታትና። ድሙ ኣብ ገዛ እያ ትኾርዕ ኢሎም። ከም ድሙ ኸኣ ኣብ ኣውራጃን ኣብ ዓድን ክንኮርዕ የብልና። ኩሉ ኤርትራዊ ዝኾነ ዓዲ ዘኹርዕ እምበር ዘሕፍር የብልና። ወላ ኣከለጉዛይ ይኹን ወላ ሰራየ ይኹን ዓዲ ጀጋኑ እዩ። ሓማሴን ዓዲ ጀጋኑ እዩ። ዓዲ ፈቃራት ባህሊን ልምድን ዘለዎ ሓልዮት ሕድሕድ ምክብባር እዩ። ኣብዚ ዲያስፖራ መጺኻ ግን ሓደ ክልተ ብወያነ ተለኸዩ ሰባት መጺኦም ነተን ኣዴታት በቲ ካቨር ናይ ሞት ኢልካ ይውጻእ። ኣነ ዓይነይ ስለ ዝረእኹ እየ። ኣብዚ ኣጋጣሚ ሓደጋ መጺኡ ንሕና ሰራየ ነብስና ንኽእል ኢና ኢሉ ሓደ ፈኪሩ ኣብቲ መቃብር ናትና፣ ኣብቲ ቀብሪ ናትና። ምኽንያቱ ሕጊ ኣለና፣ ሰለስተ ዓዲ ኣዋጺና ሬሳና ንዓዲና ኢና ንሰድድ። ቱታ ኢሉ ግን ነብስና ኢና ንኽእል እዩ። ነብስኻ ከኣል፣ ትሕገዙ ተልዮም ሓገዝ፣ እዚ ኸኣ ናትና ሕጊ እዩ ኢሎም። ናይ ኣውራጃ ሰራየ ኣይኮነ፣ ናይ ኣከለጉዛይ ኣይኮነ፣ እዚ ዓዲ እዚ። ናይ ኤርትራዊ ዝብል ግን ኣዋጺኻ ክትሰዶ ኣለካ፣ ሕጊ ናይዚ ዓዲ። ካብዚ እንድሕር ዝፍለ ኮይኑ እንታይ ሕጂ ገረብ ብሓኽላ፣ ንሕና ሕጂ ምስኦም ክንበኣስ ኢና፣ ካልእ ከኣ ምስ ካልእ ክበኣስ ኢና። እዚ ሕጂ ክትፈልጦ ኣለክን። ተቆኒንካ ባንዴራ ምስዕሳዕ ኣይኮነን። ብኣውራጃ ብዓዲ ምጭፋር ዕሽነት ጥራይ፣ ድንቁርና ጥራይ። ንደቅኻ ደቂ ደቅኻ ዘይትሓስበሎም። ንነብሱ ነቲ ህዝቢ ኢኻ ትሓልየሉ እምበር ብውልቂ ተደልዮም ኣከለጉዛይ ንበይኖም ሳዕስዑ፣ ተደልዮም ሓማሴን ንበይኖም ዲቕ ዝበሉ፣ ተደልዮም ሰራየ ብውልቂ ወላ ሓንቲ ይትንክፈካን። ግን ንመጻኢ ወለዶ ክትሓስብ እንድሕር ኮንካ እዚ ምትፍናን እዚ ገና ተራ ዘለዎ ኢድ ዘለዎ ናይ ማሕበር ለማኖ ትግራይ ነቶም ገለ ክልተ ልኡኻት ገይሮም ኣብኡ ቀባቢኦም ነቲ ህዝቢ ብዝንባሊኡ ኣትዮም ሸይጣን ክሰብኽ ከሎ ኣነ ሸይጣን የብልን፣ ኣነ የሱስ እየ፣ ኣነ ረቢ፣ ኣነ መሓመድ እየ እንዳለ እዩ ዝሰብኽ። ሸይጣን ስሩሕ እዩ። ስለዚ እሱ እንኳ ልክዕ ከምኡ እናበሉ ነቲ ሰብ ኣብ ዘየድሊ ናዕቢ ይእትዎ፣ ነንሕድሕድና ከም ንፈሓፋሕ፣ በብንሕንሕድና ከም ንቃተል ከምቲ ናቶም ገረብ ብሓኽላ። እዚ ኣብዚ ዘሎ ኣብ ኤርትራ እንተኣትዩ ምቅታል ኣሎ። ትምክሕቲ ከይመስለኩም። ጓሎም ኣይትወስደሎም፣ ወዶም ኣይትወስደሎም እንድሕር ኮንካ ኣብዚ ሕጂ ኣውራጃውያን ተመጺና ሕጂ ምቅታል። እንታይ ኮንካ ደይትወስዳ? ኣነ ደኣ እሞ ጓል ናይጀርያ ክምርዖ? ጓል ፈለስጤም ክምርዖ ደሊኹም ንብዛ ዓዲ? ነውሪ። እዚ ኸኣ ሕጂ ኩሉ ግዜ እዚ ኢድ ናይ ወያነ ተልእኾ ሕብሩ እናቐያየረ እዩ፣ ብፍላይ መንእሰያትን ኣዴታትን እየ ድብል። ሰብኣይ ደሓን እዩ፣ ኣይቕልብን እዩ፣ ከምዚ ናይ ኣድጊ ተባዕታይ ኣድጊ ድብላዕ ተረኺቡ ስቕ ኢሉ ይጠፍእ። ነታ ክበልዖ ክሰትዩ ይኸዱ እዮም። ብፍላይ መንእሰያት ኣብዚ እዛ ዓዳዊ ዝበሃል ኣውራጃዊ ዝበሃል ኣብ መውስቦ ከይተረፈ ሽግር ከም ዘሎ ስለ ዝፈልጥ እየ፣ ግን እዚ ክትርስዕዎ ኣለኩም። ጥራይ ሓብትኻ ፍቱ። ሓብትኻ እንተፈቲኻ ወላ ሃይማኖት ይኹን ሓብትኻ ሓብትኻ እያ። ጥራይ ካብ ካልእ ዓሌት ኣይትጥፋእ። ጥራይ ኣብ ካልእ ስቕ ኢልካ ኣውራጃዊ ይኹን ካልእ ይኹን ኣይትጥፋእ እምበር ሓብትኻ ሓዝ። ድኾረየ ኣፍንጭኡ ንከስ በልዎም ነቶም ዓበይቲ። ድኾረየ ኣፍንጫኻ ንከስ በልዎም። ሓብትኻ እያ። ሓውኺ ኸኣ እዩ ንዓኺ። ብፍላይ ንኣሽቱ ከምዚ ዓይነት ጸገም ኣሎ፣ ብስድራ ክትግዝኡ ይብልኩም። ጥራይ ንስኹም ካብ ካልእ ኣውራጃ ኣምጺኹም ዘይኮነስ ካብ ካልእ ሃገራት ኣምጺኹም ኣይተዳቕልዋ እታ ገዛ እምበር፣ ብኣ ኤርትራ ደኣ እወ። ዋላ ካልእ ሃይማኖት ኣለዋ ኢለኩም ሒዝኩማ ኺዱ። እንድሕር ጭንቂ ስደት እዩ። ኣብ ዓድና ከም ድሌትካ ተማርጽ ትኽእል ኢኻ፣ ጽቡቕ። ነንሕድሕድካ ብሃይማኖት ተተራኺብካ ጽቡቕ። ኣይተኾነን ግን ዋላ ሓብትኻ ትኹን። ክርስትያን ትኹን ኣስላም ተመሪዕኻ ክትከይድ ጥራይ እዩ ዘለካ ዓድኻ። ጥራይ ካብ ካልእ ሽም ሃይማኖት ኢልካ ካብ ካልእ ዓዲ ኣራሪኻ ግን ኣይ ንደቅኻ ኣይ ንደቂ ደቅኻ ብኡ ትጠፍእ ኣለኻ። ካብዚ ክንውገድ ኣለና እቶም ንኣሽቱ። ካልኣይ እተን ኣዴታት ከኣ ኣብ ከምዚ ዓይነት ትሕምብሾ ሕምባሻ ኣብ ከምዚ ዓይነት ጸምቆ ስዋ ኖ። ናይ ኩሉ ኤሪትራዊ ደኣ ይኹን። ብጅግንነትክን ትፍለጣ፣ ብትብዓትክን ትፍለጣ፣ ብብልሕኽን ትፍለጣ። ኣብ ዲያስፖራ መጺኽን በዚ ሰበብ ናይ ሞት ተባሂሉ ሓንጎልክን ይጥምዘዝ ስለ ዘሎ ኣቋርጽኦ። ኩሉ ግዜ መርገጺየይ እዚ እዩ። መርገፂየይ ስለ ዝኾነ ከዓ ናይ ቅይሮን እየ። ንመፃኢ ወለዶ ክንሓስብ ተኮይንና ከዓ ከምኡ ጌርና ክነንፅፈሉ ኣለና። ንዓይ ጣዕመኒ ድበሃል የለን። ብድሕረይ ሰዓሪ ትብቆላ ድበሃል ኣድጊ ጥራይ እዩ፣ ሰብ ኣይኮነን። ንዓይ ጥራይ ጣዕመኒ ዝብል ኣድጊ ጥራይ እዩ። በሊዑ በሊዑ ብድሕረይ ሰዓሪ ትብቆላ ብል ኣድጊ ከምኡ እዩ ድብል። የንገራርዓላ ጠቕላላ ደየላ ገብራ ነታ ሳዕሪ። ከምኡ ከዓ ክንገብር የብልና። እዚ ሃይማኖትን ኣውራጃን እዚ ከዓ ሰረቱ ከዓ ካካ እዩ። ኣብ ከምኡ ክንኣምን የብልናን። ብፍላይ ኣዴታት ኢኽን ትዕርዮ። ንዓኽን ከያ ድኣምን ኣነ እምበር ሰብኣይ እኳ ብዙሕ ኣይኣምን እየን። ኣዴታት ስለ ዝኣምን ግን ኣዴታት ነዚ ወጊድ በሎ። ስኽን ጠጠው ተልኩም ኩሎም ጠጠው ክብሉ እዮም ዝርር ኢሎም። ስለዚ እቶም ቆልዑት ከዓ በዚ ክትግዝእ የብልኩምን። ኢላትኒ ኢልና ኣቦይ ኢላትኒ ከምኡ ዝበሃል የለን። ተኣሚንካ ኤርትራዊ ጥራይ እመን፣ ብኤርትራዊ መንነትካ ከዓ ብሓባር ምንባርካ ጽቡቕ መስለኒ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ናይ ሎሚ ምሸት ኣርእስትና እዚኣ ነይራ። ምናልባት ብጻይ ዕርዲ እንታይ እዩ ኮይኑ ንዓይ እዚ ከዓ ስጋ ሕጂ ኣይመጸንን ኣሎ። ካልእ ፌስቡክ ተቐይሩ ምናልባት ኣይጸሓፈለይን። ከም ካልእ ጌርኩም ከይትርድእዎ እቶም ተኸታተልቲ መደብና። ከምዚ ኢለ ዝኸይድ ሰብ እየ። ሲክሚክ ዝበሃል የለን። ክሳብ ሓንሳእ መሳርሕቲ ድኾንና ከዓ ክሕብረኒ ግብኦ፣ ኣይሓበረንን። ኣይሓበረንን ከዓ ናቱ ጉድለት እዩ፣ ናተይ ኣይኮነን። እንድሕር ዘየለ ከዓ የለን። እንተቐይሩ ፌስቡክ ከዓ ቀይረ ክብለኒ ኣለዎ። ንዓይ ግን ኣይመፀንን ኣሎ ስጋ ሕጂ። ንዑ ኣትዩ ከሎ ግን ኣብ ልዕሊኡ ኣነ ኣይኣተኹን፣ ከም ካልእ ከይትርድእዎ። ስለዚ እዚኣ እያ ትመስል። ጽን ኢልኩም ዝሰማዕኩምና ኣዝየ የመስግነኩም። ኣይንተሃመል ግን ኣርእስትና እንታይ እያ ትብል? ኣይንተሃመል። በዞም ሕብሮም እናቀያየሩ ዝመፁ ልኡኻት ወያነ ኣይንተሃመል። ሕብሮም ከምዚ ዝበልኩኹም እናቀያየሩ እዮም ዝመፁ። ስለዚ ኣብዚ ሰላምና ከዓ ጎይተት ሰላምና ክንከውን ኣለና። ሕድሕድ ምክብባር ሓይሊ እዩ። ሕድሕድ ምፍቓር ሓይሊ እዩ። ሕድሕድ ዘይከባበር ህዝቢ ናይ ሱርያ ረኣይዎ፣ ናይ ኢትዮጵያ ረኣይዎ፣ ናይ የመን ረኣይዎ፣ ናይ ሊብያ ረኣይዎ። ሕድሕድ ክብሪ ዘይብሉ ህዝቢ ኣይነብርን እዩ ብዛ ዓለም። ብሓያል ከዓ ክነብር ኣይፍቀደሉን። ኣብ ልዕሌና ዘይተኣደነ ኣዋጅ ዝእወጅ ንምንታይ እዩ? እዛ ናትና ሓድነት እንድሕር ሪኢኹማ መስተንክር እዩ ኣባና። ትማሊ ሪኢኹሞ ናይ ያዕቆብ ማርቲን ፕላው ጻዕዳ እዩ እኮ። ምስኡ ድኸደ ሰብ ሪኢኹም? እስኪ ሓቂ ተዛረቡ። እንታይ ክገብር እዚ ኩሉ ህዝቢ ከይዱ ነይሩ? ሰላማዊ ሰልፊ ክገብር? ሓደ እኳ ኤርትራ ከይዱ። እቲ ካንሸሎ ግን መን መሊእዎ ነይሩ? ኤርትራዊ እዩ። ኤርትራዊ መሊእዎ እቲ ካንሸሎ። ብምርኩሰን ከይተረፋ ኣዴታት ክንደይ ሰዓት ስጋዕ ድፍረት ኮፍ ኢሎ ህዝብና። ሕጂ እዚ እቲ ፍቕሪ ዝበሃል፣ እዚ እቲ ሓድነት ዝበሃል። ዓለም ከዓ ነዚ ስለ ትጸልእ፣ እዚ ከዓ ንዓለም ንዓ የስግኣ እዩ። ያዕቆብ ወዲ መን እዩ? ኤርትራዊ እዩ። ኣበይ ዓዱ? ኣበይ ኣውራጁ? ከምኡ ንብል ዲና ንሕና? ኣብዚ ማሕበራት ግን ከምኡ እዩ ዝበሃል። ደይ ወዲ ማሕበርካ ተኾንካ ኣይትእትዎን ኢኻ ኣብቲ ማሕበር። እዚ ከዓ እቲ ሓይሊ ዝበሃል እሞ፣ እዚ ሓይልና ከይብተን እየ ከዓ ኣነ ለይትን ቀትርን ዝግዕረሉ። ለይትን ቀትርን ከዓ እዚ ናትና ሶሻል ሚድያ ብፍላይ መደብና መደብ ደቂ ሓደ ልቢ ነዚ ለባም ዝኾነ ህዝቢ ሒዙ፣ ነዚ ምሁር ዝኾነ ህዝቢ ሒዙ፣ ነዚ ጅግና ዝኾነ ህዝቢ ሒዙ ኩሉ ግዜ ኣንጻር ሃገር ዝኸውን ዋላ ኣብ ውሽጢ ሃገር ክቃወሞ ጥራይ እዩ ዘለዎ። ደው ክብል ኣለዎ። ኣውራጃነት፣ ሃይማኖትነት፣ ዓሌትነት ኣይሰርሕን እዩ ምሳና። እንኳን ሃይማኖት ኣይንፈልጥ ንሕና። መን ሓሪድዎ መን በሊዕዎ ኳን ኣይንፈልጥና። ኮለል ኣይተብሉና። ኣብ ከምኡ ካይትእትዉና። እዚኦም እኳ ሕብሮም እናቀያሩ ዝመፁ ናይ ማሕበር ለማኖ ትግራይ እሞ ከምዚ ናይ ያዕቆብ ዝረኣኹሞ፣ ያዕቆብ ወዲ መን እዩ፣ እንታይ እዩ፣ ገለ መለ ገለ፣ እዚኦም ከምኡ እዮም። ኣነ ይዝከረኒ በዚ ደዘርቲ፣ ዳንጀረስ ደዘርቲ ክንመፅእ ከለና፣ ተካል መዓልቲ ዝሰሓትናሉ ዝመፃናሉ፣ ሶማል ኣብ መገዲ ልዕሊ 35 ዝኾኑ ሰብ መይቶምናስ፣ ወዲ ፑንትላንድ፣ ወዲ ሶማሊላንድ፣ ኢንሻላ ጋሕ በል፣ ኢንሻላ ጋሕ በል፣ ኢንሻላ ጋሕ በል፣ ኢንሻላ ጋሕ በል። ነንሕድሕድዮም እዮም። ብልቢ እየ ዝብለኩም፣ ኣነ 10 ዓመት ገይረ ስጋዕ ሕጂ ካብ ሓንጎለይ ይስሕተን እዩ። ሓደ መይትና መንነት ሒዝና ኢና መፂና ሕና። ፈንቂልና መንነት ወሲድና ምስ ሬሱ። ምስ መፃና ከዓ ንሰብ ኣርዲእና። ልዕሊ 36 ሰብ ኢና ቀቲልና ግን ኣብ መገዲ። ነቲኦም ዝሞቱ ዝሓዝነሎም ሰብ ግን የለን። ኢንሻላ ጋሕ በል፣ ኢንሻላ ፑንትላንድ፣ ኢንሻላ ሶማሊላንድ፣ ኢንሻላ ኸልዮ። ብህይወቶም ከለዉ ሬሳ ዝገደፍናዮም ኣለዉ። ኣብ ዓይነይ ስጋዕ ሕጂ ዘይርሳዕ፣ ብልቢ እየ ዝብለኩም። ከቢድ ሽግር ኣጋጢሙና ስለ ዝነበረ። ኣብ በረኻ ደርብዮምና። ናይ ሞት ሕየት ኣኺሉ። ሞት ደፍርሖ ሰብ ነይሩ እንተኾይኑ ኣነ ፍርሓኒ፣ ሞት ኣፍርሓኒ ቀደም። ሕጂ ሞት ኣይፈርሕን እየ ኣነ። ካብኡ ንኔ ሞት ፈሪሐ ኣይፈልጥን እየ። ኣብ ደይ መዓልቲ ሰብ ኣይመውትኒ። ቻው። ሞት ሞት እዩ። ቻው ቻው። እዚኦም 36 ኣብኡ ሓደ ከምዚ ናይ ቆፅሊ ክንረግፍ ከለዉ ዘስካሕክሕ እዩ። ዝተመለሱ ከዓ ልዕሊኦም ንድሕሪት ምኽኣል ተሳኢኖም ሞይቶም በልዎም። ካባና ኺድ ምስ በሉስ ገሒፎሞም ኣለዉ። ማይ ጥሜት ዘይገብሮ የብሉን፣ ጥሜት ዘይገብሮ የብሉን። ሰብ ምብላዕ ምስ ጀመረ ኣውፀውፅኦም ብህይወቶም ከሎ ብሳህራ ገዲፍናዮም ኡይ እንዳበሉ። ፑንትላንድ ሶማሊላንድ ተባሂሎም ግን ነንሕድሕዲኦም ድንጋፅ ዝበሃል የለን። ሓደ እንኳን መይትና ታሰሩ ሒዝና ድመፃና ግን ንሕና ኢና። ሓድነትና እዚ ንዓለም ደስጋ፣ እዚ ንዓለም ደፍርሓ እሞ ኩሉ ሻዕ ሓድነትና ጥሙር ክኸውን ኣሎ። ሓድነትና ኩሉ ግዜ ከምዚ ክኸውን ኣሎ። ሓድነት ዘይብሉ ህዝቢ ከምዚኣ ረኣህወን በበይነን ከምዚኣን ረኽሞሽ ድብላ። እዚአን ግን የለን። ስለዚ ኣብዚ ዲያስፖራ ዝረአ ዘሎ ዘየድሊ ከምዚ ዓይነት ተልእኾ ሕብሮም እናቀያየሩ ዝመፁ ማሕበር ለማኖ ዝለኣኽዎም ኣብ ውሽጥና ንዓና ተመሲሎም ብመንነትና ኣትዮም ከዓ ፋሕፋሕ ደብሉና እዚኦም ስለ ዝኾኑ ህዝቢ ኤርትራ ሓፋሽ ይንቃሕ፣ ይወደብ፣ ይዕጠቕ። ንቑሕ ኤርትራዊ ኢኻ፣ ኣይትጋገ። ዕጡቕ ኢኻ፣ ኣይትጋገ። ኣብ መኸተኻ ዘለቕለቕ የለን። ሓድነትና ትሪርና ወነንቲ ናይዛ ጅግና ዝኾነት ማህፀን ትወልድ ኤርትራዊት ኣደን ሰፈር ጀጋኑ ዝኾነት ሃገር ግን ወነንቲ ክንከውን ግን ለይትን ቀትርን ክንፅዕር ኣለና። ዓወት ክበሃል ተኮይንካ ድምር ናይ ከርተት ዝበልናሉ እዩ እሞ ኩሉ ግዜ በዚኦም ከዓ ከይንህመል። ቀኔለይ ደጊመ ደጋጊመ ክብርን ሞጎስን ነቶም ንስለይ ንስለይኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ክብሩን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ። ሓንቲ ሙዚቃ ኣትሕት ኣቢለ ከጋብዘኩም እየ። የቐንየለይ። ኦኬ። ዓይኑ ከፊቱ ላዕላይ ባህገይ ክሰምዕ ከማ ሰማይ ሰናይ ክኸውን ጣዕሚ መዓር ክፈስስ ኦኬ፣ ሕራይ በሉ፣ ክውስኸኩም እየ። እዚኣስ ሓፂራ ደስ ኣይበለትናን ኢልኩም። ሕራይ። ኦኬ። ኣይስበለኒ፣ ኣይስሕተተኒ፣ ኣበዩ ዓድኻ፣ ኣበዩ ሩባኻ? ኣይስበለኒ፣ ኣይስሕተተኒ፣ ኣበዩ ልብኻ፣ ኣበዩ ዑናኻ? ኤርትራይ ዓደይ ፍልፍሉ፣ ዓዲ ዞም ጀጋኑ። ኣብ ማእከል ይፈጠር ኣብ ኣስመራ፣ ኣብ ደቡብ ይፈጠር እምባሴራ፣ ኣብ ባርካ ይፈጠር ኣብ መንሱራ፣ ዓንሰባ ይፈጠር ኣብ ሓሸና። ኣይትድገመለይ ሕቶኻ ንበሎ፣ ንበሎ፣ ዳግማይ ከይተብሎ። ኣይትድገመለይ ሕቶኻ ንበሎ፣ ንበሎ፣ ዳግማይ ከይተልዕሎ። ኣተሓሳስባኻ ናማዕብል ይኣኽለካ እንዶ ሸንኮለል ሕቶኻ መልሶ ባዕልኻ ኣነ እሞ እንታይ ከፍህመልካ ዓለም ንቕድሚት ትውንጨፍ ንስኻ ብእንዳ ትልብልብ ንስኻ ብገለ ትልብልብ ኣዳም ምስ ምዕባለ ቀዳደም ንስኻ ትጥዋይ ትደግም ዝበለየ ታሪኽ ትደግም ግርመኒ እንዶ በጃኻ ረስዓኒ እባ በጃኻ ግርመኒ እንዶ በጃኻ መሓርኒ እባ በጃኻ በቶም ዝሓለፉ ስለይ ስለኻ በቶም ዝሓለፉ ስለይ ስለኻ። ኣይትበለኒ ኣይትሕተተኒ ኣበዩ ዓድኻ ኣበዩ ሩባኻ ኣይትበለኒ እንዶ ኣይትሕተተኒ ኣበዩ ደንበኻ ኣበዩ ዑናኻ ኤሪትራይ ዓደይ ዓዲ ዞም ጀጋኑ ኣብ ባጽዕ ይፈጠር ርእሲ ምድሪ ኣብ ዓሰብ ይፈጠር ገምገም ባሕሪ ኣብ ሳሕል ይፈጠር ኣብ ቃሩራ ራስ ቄሳር ይፈጠር ራስ ዱሜራ ኣይትድገመለይ ሕቶኻ ኔበሎ ኔበሎ ዳግማይ ከይተልዕሎ ኣይትድገመለይ ሕቶኻ ኔበሎ ኔበሎ ዳግማይ ከይተልዕሎ። ኣተሓሳስባኻ ናማዕብል ይኣኽለካ እንዶ ሸንኮለል ሕቶኻ መልሶ ባዕልኻ ኣነ እሞ እንታይ ከብርሃልካ ዓለም ንቕድሚት ትውንጨፍ ንስኻ ብእንዳ ትልብልብ ንስኻ ብገለ ትልብልብ ኣዳም ምስ ምዕባለ ቀዳደም ንስኻ ትጥዋይ ትደግም ዝበለየ ታሪኽ ትደግም ግደፈኒ እንዶ በጃኻ መሓረኒ እባ በጃኻ ግደፈኒ እንዶ በጃኻ ረስዓኒ እባ በጃኻ በቶም ዝሓለፉ ስለይ ስለኻ በቶም ዝሓለፉ ስለይ ስለኻ ዓዲ ጀጋኑ ዓደይ ያ ዓደይ ዓዲ ናብሲ ዓደይ ያ ዓደይ ዓዲ ጀጋኑ ዓደይ ያ ዓደይ ዓዲ ጀጋኑ ዓደይ እታ ዝዓደይ ዘይፈለጣ ተሎ ተባራበር ንዓነኻ ሓበን ለምለም ዓደይ ዘይረኣየ ተሎ ገነት እያ ሃብታም ተፈጥሮ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስሌኺ ስሌኻ ከይበልዎ ዓደይ ዓድኻ። ኤሪትርያ ዓደይ ዓዲ ዞም ጀጋኑ። ኤሪትርያ ዓደይ ዓዲ ዞም ጀጋኑ። ዓዲ ጀጋኑ ዓደይ ዓዲ ናብሲ ዓደይ እታ ዝዓደይ ዘይፈለጣ ተሎ ተባራበር ንዓነኻ ሕበሎ ለምለም ዓደይ ዘይረኣየ ተሎ ጀና እያ ሃብታም ተፈጥሮ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስሌኺ ስሌኻ ከይበልዎ ዓደይ ዓድኻ። ኤሪትርያ ዓደይ ዓዲ ዞም ጀጋኑ ጸላእቶም ዘምሩ። ያይ ዓደይ ዓዲ ዞም ጀጋኑ። ጸላእቶም ዘምኑ። ያይ ዓደይ ዓዲ ዞም ጀጋኑ። ዓዲ ጀጋኑ ዓደይ። ያይ ዓደይ ዓዲ ናብሲ።